አባ
ኩሎ
ሰላም ለክም ሚካኤል ወገብርኤል ስራፌል ወኪሩቤል ኡሩያል አፍኒን ወራቆየል ወሳቆየል ወሰላም ለቅዳሴክም ትጓነ ሰማይ ዝክሩነ በጸሎትክም ሊቃናተ ንድ ዘሰማያዊ ማይፈድ በእንተ በግዑ ቀብዋ ለዛቲ አጽድ ወሰላም ለከናፍሪክም ከመ ትቀውነ ተማይጸነን ሚካኤል ወገብርኤል ሱራፌል ወኪሩቤል ለተሴብሕ መላእክተ ሰማይ ሳሎለነ አስተምሮ ለነ መንበሩ ለእግዚእነ ሰላም ለክ ሊቀ መላእክት ሚካኤል ወዲበ ሰናይት ከአዲ ለሰብእ አሐዱ ይምልበረከ ወለቃል ሶስት ይበል ከመ ትደልል በእንተ ሥጋው ለባርሰነ ከልል ሰላም ለከ ንስረ እሳት ዘራማ ማሌት ሚካኤል ማሪለ ለረድኤትከ ዲቤነ ሲማ ለማይበርነ መራደነቲ ራቅማ ወግድማ
ሰላም ለሚካኤል ዘነድ ስራሁ ይትካሃን ወትረ እምቅዱሳን አሐዱ መላእክት ይታቅቡ ነጎድጓደ ሰማያት ግሩመ ይደምስ ዊናሁ ሰላም ለልሳን ለአጽፋረ እግርከ ፍኖተ ረድኤት በተሃልፎ ፍኖተ ረድኤት ለተሃልፎ ዘይታዳደቆ ንብናይጎ ሚካኤል ቀዳሲ ትስልስተ አካላት መያይርፎ ይትልገኒ ማለት መጂያከስየው አልዎ በዚ ዘያድግ ንውየትን ዝክረው ዳሲዮም ለነቢያት ወሐዋርያት ለጻድቃን ወሰማዕታት ለምን የተዘጋ ማርያም ቡርክት ወለስግድ ወልደ ነቢሳን ንውየትን ዝክረወ ድሶታ ለመንፈሳዊ ትርክ ዘመናን እምከናፍሪ የወዛሪ ተጸውረ ማይጸና እሳት ዘቆርየ ወያዋያነት ወላ አይጸንኪ እግዝእትየ ማርያም ይቀብዝ ምርቢት እምጽራ አርያም ዘላይሉ ተሳተ አውራው አምስተ ዕለተ ጾር ዘይጸወር መለኮተ አመረ ዘይትገመር እሳተ ምንተ አስዮ ለእግዚአብሔር አሃተ በእንተ ኩሉ ረሲኒ እሙ አስምሮ ግብተ ማርያም እግዝእትየ ዘሜት ይሰናት ድኅረ በጻን ሰኑ ዘለጅየተ ሰላም ለአፎች አፈ በረከት ትሩፍ ወአንቀጸ ቅዱስ አማይፅን እኒ ማርያም በኪዳንኪ ውቁም ኢታፍ ቅድመ ወልድኪ ወመላእክቲሁ አእላፍ አመስር ወልሳን ይትመተር ወይታተማ ሰላም ለዝክረ ስምኪ ዘመንክር ጣዕሞ ለወልድኪ አምሳለ ደሙ መሰረተ ማርያም ወተመራኒ ዘምቀዲሙ ያገዘናይን ዘበጠረ ለቤዛነሙ እግዚአብሔር ይትባረክ ወይትቀደስ ስሙ ያቺ ሰናይተ ዘፈጠረ ለቤዛ ዓለሙ እግዚአብሔር የተዋ ኮይትአኮ ስሙ ያቺ ሰናይተ
ሰናይተ ሰናይተ ዘፈ ኳዬ ታኮ
ደሞ መሰረተ ሕይወት ማርያም ወጥንተ መድኃኒት ዘእምቀ ዲሞ ያ ሰናይተ ለቤዛ
ደሙ
መሰረተ ሕይወት ታደሰ
ኢየሱስ ክርስቶስ ዘሰረጸ ቤተ ሌዊ ኮርየባዊ መለኮታዊ ቃል ሰማያዊ ድንግል ተወልደ ሰላም ለዝክረ ስምከ ስመ መሃላ ዘኢየሱ ዘአንበረ ቅድመ እግዚአብሔር ኢየሱስ ክርስቶስ ለዳዊት ባሪክ እርሱ አክሊለ ስምከ ዘይትቀጸል በርእሱ አይቆረ ጸር ወረሰ ኢያሱ ለስር ተርስክ ዘስሙ ረብቋሉ ወጽፉ ክትከል አርዘ ሊባኖስ ኢየሱስ ክርስቶስ ሊቀ ካህናት ዘላዕለ ኩሉ ይትሰብእ በልሳን ለውዳሴከ ፊደሉ ኢይታደግ ዲበ ምንባቡ ወቃሉ ሰላም ለገጽከ እምስነ ኦርያርየ ስቡህ ወፍሱህ ከመ ኢየሱስ ክርስቶስ ታይወት ወትርኖ ህባኒ እግዚኦ በወሳጤከ ስብ ማየኩነኔ አመዘን ማ ለቀራንብቲከ
ከመ ክልኤክ እንፈኪሩብ እለ ይጼልላ ወትረ አይንቲከ ዘርግብ ኢየሱስ ክርስቶስ ለመዝራዕቱ ለአብ አስተጋብ ወስታለብ አቅማተ ኩሉ ጥበብ ከመ ጽጌያተ ዘገዳም ያስተጋብንም ሰላም ለገጽከ ዘጥቀ ለአይንቲከ ሰጌርና አይነሙ ሰላም ለአይንቲከ ከመ ምሉእ ቃለ ማይ እለ ይትራያ ወትረ በመምህር ኢየሱስ ክርስቶስ ምስለ ኩሉ ሰናይ ዋሳይ ደዋኔ በረጽሩ ሰላም ለአእዛኒ ከጽለዋተ ለኮነ አማሃ ነገር ያባ ለመንኮንነ ውስጥ ኢየሱስ ክርስቶስ ያዕቆብ አምደ መድኃኒዮ አበዘይፈቀድ መተርሳን ሰላም ለመላቲ ከለይፈር ያፈዋት ከመርሄ አፈው ዘይጼኑ ሩከፍኖ ኢየሱስ ክርስቶስ በነፍሴ አንተ በሎ ለመላእክት ረከብክዎ ለወልድየ በከንቱ ዘሞተ ለአናፊከ መሳክ ወፄና ወአናቅጽ እለ ውድዳት እማንቱ ማእከለ ኪልያ መላከ ሕይወት የክርስቶስ አስተርየኒ በገጽናሁ ተመሰጥኩ በጣዕመ መስቀልከ ወተነደፍኩ በፍቅርከ ሰላም ለከናፈሪከ ሟዛተ ከርቤ ሐዋስ እምጽጌ ገዳማት ኩሎም ዘፄናውን ኢየሱስ ክርስቶስ በጋ ይሳቁ ይትቀስታፉ የከማዜማዊ ውት ነቃገቦናድርጉ ሰላም ለአፉክ ለዮሐንስ ዘሳሙ ንጻህልናሁ ወልቡ ለአይነ ፍትወተከ ሰብአ ኢየሱስ ክርስቶስ መፍቀሬ የዋሃትም ተቀይሞ ጸገወኒ ማይቷም እንተይያር ለትዕግሥትከ ከማይ ምራቅሙ ሰላም ለአስናኒከ አያታይና እልትሰካ በፈትለ ስጋ ወደም እስከ ስረው ይሆን ኢየሱስ ክርስቶስ ዘተሰመ ግንስዋከ ከርስ ያሬብ አልዮ ሳቴ ቁርየ የጽማ እንበለ ኩነኔ አበኒ ስጋ ከመብልዓ ለልሳንክ በደብረ ታቦር ዘአልሆ ሰሰ ለብርሃን አብይ እስከ ጽላሎት ነበልባለ እሳት ክርስቶስ ዘተዋድከ ጳጦስ በዋየ በግርከ ከመ ስርዋየ ዋሚየብሰ ውሰጥ ሕሊና የነደ ወልብ የጤሰ ሰላም ለቃልከ እማእሰሪሁ ዘፈቶ ለፍቁር አልዓዛር ኃይለ ስልጣነ ኢየሱስ ክርስቶስ ንጉሠ ሰላም ወተራይሮ አባዋው የሴባ ሰብ ላንቀጽከ ጸጎ እንዲመሮ ሰላም ለእስትንፋስከ እስትንፋሰ ላይ ጊዜ ፍና ዘግዘነፋ ገነተ ኢየሱስ ክርስቶስ ተፈራ ሃይማኖት ወጽድቅ ይትወሃው ከዋክብት በአየር ከምጡቅ ወያንበሰብሱ ደመናት ባሕረ ወሰን ሰላም ለጉርኤክ በጽምአ ፍቅረ ሰብ ሐማሚ እስከ ስትያ ሞጥመ ወዘወይነ ትፍስሕ ኢየሱስ ክርስቶስ መምህረ ጳውሎስ ዘብንያሚ አመነ ሰማይ ተመጸጋን ዘስመከ ይሰም አልዎ አይሁድ ወአልዎ ዓለም
ሰላም ለከሳድ ከግብረ መንፈስ ቅዱስ ኬኒ አዳም ሰና ወመንክር ለሃያ ኢየሱስ ነቢዩ ሐዋርያ አመወፃ ስሞቲከ ማርያም ኩሉ ሶር ብፅዋት አይንት ጭያ ከዘርእያ ለመታክፍቲክ ከመ ልብሰ ክህነት ሎግዮ ጊዜ ሰዓተ ፍትዘው ጾረ አሮተ መስቀል ኢየሱስ ክርስቶስ በጋ መድኃኒቱ አስተስርዮ አስተዳሎከ ለርእስከ ውስታተ ደግም ተርእዮ ወኩሎ በዘይደሉ አቅደም ካህልዮ ሰላም ለዝባንከ እመለኮቱ ዘኢተዓርከ እንዘ በአፉሁ ይትወከፍ ጥብጣቤ ሕማማት ጉንዳረ ገወይን ክርስቶስ ዘጸውር አይጾቀ በቤተ ከብካብ ጊዜ ትገብር መርፋቅ ላስካልከ ረስኒ ዝቀ ነንግዳከ ቀላይ ልቡና ወአይምሮ በሐመረ ፍትወት ወጻቅድ ኢየሱስ ክርስቶስ ይርውት ወተፋቅሮ ሰው ይገስጽ ሕሊናየ ለመንዲድከ ዘፈሮ ለቃጢአትየ ለገብርከ እምድሩ ይሰሮ ሰላም ለሕፅንከ ምርፋቀ በረከት ወሳኝ ዘአስመከበቱ ኢየሱስ ክርስቶስ ሃይማኖት የወንጌል ከመይጻም ስፊት አይጹ ወቆጽል ብዙኃት አይዋፈ አጽልሞተ ሰላም ላእዳዊ ከጾረ ለገብራ በመራቀ አፉ ከቅዱስ ታይንተ ውር ይፍጥራ ትምህርተ ሕይወት ክርስቶስ ዘትትነገርም ብስሞን ነገሥታት በእንቲአከ ይገድሙ የራ ወጠቆሙ ይፈትዋራ ለመዛሪክ ከመ ቀስተ ብርት ጽኑ እለያነት አጸረ ኢየሱስ ክርስቶስ ጠረጴዛ የምጽዋዕ አስየኒ ማየ ሕይወት መስቀል ከጽዋይ ዘንበሌው ይድንሰ ሰላም ለኩርናእከ ኩርናክቡድ አንበሳ ዘቀጥቀጠ ኩሉ አርእስተ ስቡሃን እንስሳ ኢየሱስ ክርስቶስ ሞገሰ ዳንኤል ነቢይ ኢየሱስ ሳድረ ተፈጸመ ስዋየ ሰንበታት ስሳ በመጻት ቀታት ማበሳ ሰላም ለእመት ከመስፈርተ መዛር ወይን እስከ ጽንፈ መስቀል በሃም ዘሳብዋ አይሁድ ኢየሱስ ክርስቶስ ምናለ አድበኒ በጥበብከም ተሰጥሞ ጀጋይ ክውን ናሁ በላይየ የተንሥአ ሞገስ ሰላም ለራህ ከመክፈልተ ሕማማት ስቱ ወቅንዋቴ ኢየሱስ ክርስቶስ በላይ ለቅዱሳን ኑሩ ቢጸነ ሶስተ ከርስ የዘራቃን ከመጻን ጸዳንም ጸዳን ከመትጸንሶ ሰላም ለአጻብኢከ አጻብአ አዳም ዘተኬነዋ ወነቀላ አጽመ በእንተ ሕይወት ኢየሱስ ክርስቶስ ዓመተ ለዓል ከምድረ ጽዮን ገነት ዘይደሱ ወራፊ አጽዋ ተሳጣን ኩሎሙ ደምከ አርሃዋ አጽፋረ ዲከ
ላጽፋረ ከዘመኑ ሰላም ላጽፋረ እዴክ ዘህበሪሆን ጻዕዳ በምግባር ወገዝ ኢየሱስ ክርስቶስ ምስምና ባሉ ለይሁዳ ለመንግሥትከ ሰፋን ዘይስመሃለሉ አውዳ ሰብአ ሰገል አወፈ ዩጋዳ ሰላም ለገዎ ከአዘግተ ስጋውየ ፍሉህን ተምህን ያወተሁወ ፈልፈለ ቅዱሳት ኢየሱስ ክርስቶስ አመሰራይ ከበልብ ሰባሶር ቀይ መላከ ሞት ደሰት መመላ ለከርስክ ዘይትፈተን መዝገቡ ሚእመቁ ወሚራ ኢየሱስ ክርስቶስ ለወንጌለ ንግሥከ በወርሃ ምግቡ ለይነግድ ወዲበባር አስታበረከት ወለይ ሀዲሩ ዲበሳማረቡ ሰላም ለልብከ ቁርበ ኩልያት ምንታዌ እንተ ያስሐስሐቦቱ መንፈሰ ህሊናከ አበ ኢየሱስ ክርስቶስ ፍጹመ ትስብእት ወሥጋውየ በቀረበ አመት ትፈታነ ውስተ መቅደስከ ይሰሩየ ሰላም ለህልናከ ዘይሄሊ ሰናያት ለውልደ ሰብ ክርስቶስ ብርሃን ዛሰሰልከ ጽልመተ ላዕለ ኪሩቤል ለምድር ዘትርየኢ ቀላያተ ስቡኒ ወልዑላን ሰላም ለእንብርት ከማእከለ ጠባይ ዘተመላከ በኩሉ ትስብእቱ ዘይትመሰል ማእከከ መንግሥተ ሰማያት ክርስቶስ ከመ ዮሐንስ በአፌ ወበድካም ለአስመ ቲያክ ድናን ሃይማኖት ነሲኦም ያት ወሰርከ ሰላም ለሃቂቅ እንዘቦ ልልና ከመገብር ድኩም ዘቀነት ሀብለትህተ እስታይ ወቶም ክርስቶስ ለለይነሱ ስመ ክርስትና አቆዋ ምስለ እስራኤል መና ዘስየተ ሞት ፈደየ በሲና ሰላም ለአቁያጺከ አእማድ ያዕቁብ ወበለዝ እለይ ጸውራ ቦተን መልክዓተ ክርስቶስ ምጽላላተ ሕይወት ምጽላለ ሕይወት የአድ ሰባስቶ መጽላሎት ከላርያመዛ ይሳነኒ ለገብርከ ሰላም ለአብራችከ እለ አውትራ ስግደት እንዘ የዐርጋ ለዓለው እንዘ ይወርዳት ዝተቀማይከ ክርስቶስ አልባስጥሮ ስፍረተ ገብርኤል ከሰመተ ኳምያለት ማርያም ትኩነኒተ ሰላም ለአይጋሪ እለጠባለቀው ምቅድመ ጲላጦስ ፈታሒ መስፍነ ይሁዳ ወሮም ኢየሱስ ክርስቶስ ዘተማ አበ ወረደ ወነጠበ ዝናማይ ጋሪ ከደም ለመስቀል ከበሳጅል ሰላም ለሰኮና ተያስተጋብ ኩሎ ሀበሃደገ ወቀዛ ውስተ ሰሌዳ ኮክ ኢየሱስ ክርስቶስ ለመልከ ዓለም ዘትትቤቀሎ ስብሐት ከራእዮ ቅድመ ዓለም አዛሎ መንጦላዕተ ዓይን የንቅላ ወአብር ጸዳሎ ሰላም ለመከየድከ አሃዱ አሃዱ ውስተ ቤተ መቅደስ ለምህሮ እለገይሰ ኢየሱስ ክርስቶስ ለመዓዛ ፍቅርከ ቁነና ርዱ አዊከ ሰማያት ቆላላማት ወጻድቃኒከ ገዳማት ሰላም
ሰላም ለአጻብዕከ እምጉንደ ክልኤ አይጋር ለአሕመል መላእ ደርገ አርአያ ጹቅ አስር ኢየሱስ ክርስቶስ ወልደ እግዚአብሔር በዘባነ ባሕር ከመ ትትለአያ መንክር ጥላያ ለዘበክ ሰላም ለአጽፋረ እግርክ በደመ ቅንዋት እለተጠማስከ ጽዳዊሆን ለብሰ ልብሰ ጠጣይ ካልአብ ኢየሱስ ክርስቶስ ዘዝየኖ ኅሮተከ ወእከውን ስማ መምህረ ረሰይኩከ ረስየኒ ረድአ ሰላም ለቆምክ ሐመልማለ ቀይ ሥጋ ክርስቶስ ቀዳው ሰፈነት ወሰፈፈት እንበለንትጋ ለባይሳይድከ ዘይነጽ በደጋ ውስተ ህሊናየ አስተጋባይጋ ሰላም ለመልክዕከ መልክዓ ክቡር አምላክ እለ ይትሐታሎቱ አርእስተ ኢየሱስ ክርስቶስ ሐዋርያነ መልአክ ይትበላ እምኔናየ በተግሣጽ ከብሩ እጠተ ደውየ ዘመቈለሶ ሰላም ለጻአተ ነፍስክ ኃይለ ስልጣነ ሞት ዘቀነየ ጽዋዐ ፋሲካ ሙልአ ወመከናፍር ክርስቶስ ዘትነብር ሰደየ በሞት ወበሕይወት አማኅፀን ነፍስየ ውስተ እዴከ ዘገብረ ሰማየ ሰላም ለበነ ሥጋከ እመለኮቱ ዘይተፈልጠ ለሳታቲ ከመ ቅጽበተ ዓይን ህዳጠ አኮ ዘሐይቅ ጽጌረዳ ወዘባሽ ሰግላጠ ባይቶ ሃይማኖትየ ህወከ ሴጠ ለገንዘተ ሥጋከ በአፈ ወከርቤ ህውስ ወበልብሰ ገርዜም ንጹሕ ዘበሪሆ መራውየ ስርግወ ዓመት መጽእ ክርስቶስ አስረኒ ለከበላከ በማይቶተ ምግባር ውዱስ ከመደናግል ጠባባት ዘህልቆናምን ሰላም ለመቃብሪከ መካነ ምስጢር ጎልጎታ ቀዳሚ አዳም ዘኢተቀብረ ኢየሱስ ክርስቶስ በረከተ ኤልያስ ዘስራጵታ ሳይልከ ወምሕረትከ ይመግቡኒ በጾታ ከማገባ ወስሙር ወልታ ሰላም ለትንሣኤከ እምድረ ዕለታት ክልኤ አቀብተ መቃብር አእላፍ እንበለይስ ወበእንተዝ ይብሉከ ክርስቶስ በኵረ ትንሣኤ ታመንኩ ወተወከልኩ ቅድመ ገጸ ኩሉ ጉባኤ ኪያከ ወኪያከ ረዳየ ሰላም ለትንሣኤከ እንተ ተጠየቀ ቦቱ ዜና ትንሣኤዮም በክብር ለቅዱሳን ዘሞቱ ኢየሱስ ክርስቶስ ለዳዊት ቀርበ በዓለ ትንሣኤ ፋሲካነ ዘንቶስ መስራቱ ለእስራኤል ውእቱ ሰላም ለዕርገትክ ዘይትረከብ መጠኑ ወለንብረትከ ሰላም ለአቡከ ኢየሱስ ክርስቶስ እለኪያከ ታመኑ ቅዱሳን ዘማቤከ ወነጽዋነ የኮኑ ጰራቅሊጦስ መንፈሰከ ቅዱሳን
መንፈሰከ አፈኑ ቅዱሳን
መጠኑ
Hey!
ቅዱሳን ዘእምሃ አብየከ ወንጹሐነ ይኮኑ ጰራቅሊጦስ መንፈሰከ ሰላም ለምጽአትከ ከዋላ በደመና ሰማይ ብርህት እንተትጸድል እምስነብራ በስብሐት ክርስቶስ ረማላ ጸዋነ ለአግብርቲከ ውስተ አጸደ ፍግ ወተድላን አንሶሱ ምስሌከ ምስራቀ ፀሐይ እስከ ናር ይታኮስሞ ለእግዚአብሔር አምላክነ ኪያከ ወልዶ ዘፈነወ ለነ ኢየሱስ ክርስቶስ ሊቀ ካህናቲነ አስተጋባነ አበ ትረፍቅ መካን እስመ ዝረዋን አግብርቲከ ንነ ስብሐት ለከ አምላኬ በልቆ ኩሉ አስርትየ ስብሐት ለከ አምላኬ በልቆ ኩሉ አዕጽምትየ ስብሐት ለከ አምላኬ በልቆ ኩሉ ዘተርእየ ስብሐት ለከ ንጉሥየ በልቆ ኩሉ ዘኢያስተርአይ ስብሐት ለሥላሴ ከወትረ ይነግራ እንኩሉ ይየይስ በሥላሴ ከታመኖ ወወላዲት ከተማይጽኖ ኢየሱስ ክርስቶስ ቤተ መንግሥት ወተክህኖ ተሰወተከ መወዘ አስተክር መኒኖ ያንኰርኵር ሳይደደን ግዱፈ ከዊና አምላከ ምድር ወሰማያት አምላከ ባሕር ወቀላያት አምላከ ኩሉ ፍጥረት አምላኮሙ አንተ ላበው ቀደም አምላኮሙ ለነቢያት አምላኮሙ ለሐዋርያት አምላከ ጻድቃን ወሰማዕት መሐረነ ለነ አምላክነ እስመ ግብረ እዴከንን ወይትዝክር ኩሎ አበሳነ አበሳ ኃጢአትና ይቅር በለና መድኃኒያነ ክርስቶስ በሰላም ብጣይና ዝዕለት ልዚ ሰዓት እዚ ለብፅሐና ልብራደ መስቀሉ በሰላም የብፅሐና አቡነ ዘበሰማያት ትነብር አቦና ስምካ ይቀድስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፉእ ድሕነና እምበር ናብ ፈተነ ይተእትወና መንግስትን ሓይልን ክብርን ንዘለኣለም ናትካ እዩ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለካ ኣለኹ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ ስኺ ካብ እንስቲ ብርኽቲ ኢኺ ፍረ ከርስኺ እውን ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ ኦ ፍስህ ደስ ይበልኪ ሓጢኣትና ኸሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነና
እግዚአብሔር በይባቤ ወእግዚእነ በቃለ ቀርን ዘምሩ ለአምላክነ በቃለ ቀርን ዘምሩ ለአምላክነ ዘምሩ እግዚአብሔር በይባቤ ወእግዚእነ በቃለ ቀርን ዘምሩ ለአምላክነ ዘምሩ በቃለ ቀርን ዘምሩ ለአምላክነ ዘምሩ ሃሌሉያ ቆሙ ወአስምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ
ቅዱስ ዘዜነወ ሉቃስ ቃለ ወልደ እግዚአብሔር ለከ ክርስቶስ እግዚእ ወአምላክየ ኩሎ ጊዜ ኩሉ ጊዜ ይባላል። ነአ ወንጌለ መንግሥት አውሎጅ ጭርየስ ኦጎይታ ካብ ወንጌል ሉቃስ ወደ መዝሙርን ሐዋርያን ዝንገል ቃል ባረኽ ንኽብረ መንግሥቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ሉቃስ ምዕራፍ 24 ካብ ቁጥሪ 45 ክሳብ ፍጻሜ። ሽዑ ነተን ጽሑፋት ከስተውዕልወን ኣእምሮኦም ከፈተሎም እሞ ክርስቶስ ሓሳረ መከራ ክጸግብ ብሳልሰይቲ መዓልቲ እውን ካብ ሞታት ክትንስእ ብስሙ ኸዓ ንስሓን ሕድገት ሓጢኣትን ካብ ኢየሩሳሌም ጀሚሩ ኣብ ኩሎም ኣሕዛብ ክስበኽ ጽሑፍ እዩ። በዚ ንስኻትኩም ምስክር ኢኹም። እንሆ ኣነ ተስፋ ኣቦይ ክሰደልኩም እየ። ንስኻትኩም ግና ካብ ላዕሊ ሓይሊ ክሳዕ ትለብሱ ኣብ ከተማ ኢየሩሳሌም ጽንሑ በሎም። ንወፃ ድማ ክሳዕ ቢታንያ ወሰዶም። ኢዱ ኣልዕሊ እውን ባረኾም። ኮነ ድማ ክባርኾም ከሎ ካባታቶም ተፈልየ ናብ ሰማይ እውን ዓረገ። ንሳቶም ከዓ ሰገድሉ። ብብዙሕ ሓጐስ እውን ናብ ኢየሩሳሌም ተመልሱ። ንኣምላኽ እናወደሱን እናኣመስገኑን ከዓ ኩሉ ሰዓት ኣብ ቤተ መቕደስ ይነብሩ ነበሩ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ቀልል በለ ኩርሰን ደቀ መዛሙርቱ ንኣምን ቃለ ቅዱስ ወንጌል አውፅኦሙ አፋ እስከ ቢታንያ አንስአ እዴሁ ወባረኮም ወይቤሎሙ አንትሙ ሰማዕትየ አነ ፍየኑ ተስፋሁ ለአቡየ ላዕሌክሙ አንትሙሰ ንበሩ አገረ ኢየሩሳሌም እስካትላብሱ ኃይለ ማርያም አውፅኦሙ አፋ እስከ ቢታንያ አንስአ እዴሁ ወባረኮሙ ወይቤሎሙ አንትሙ ሰማዕትየ አነ ፍየኑ ተስፋሁ ለአቡየ ላዕሌክሙ አንትሙሰ ንበሩ አገረ ኢየሩሳሌም እስካትላብሱ ኃይለ ሃሌሉያ ሃሌሉያ ዮም ፍስሐ ኮነ ዮም ፍስሐ ኮነ በእንተ
በተርገቱ ለክርስቶስ በተርገቱ ለክርስቶስ እምድኅረ ተንሥአ እሙታን ተንሥአ እሙታን በአርባዕ ዕለት በአርባዕ ዕለት በይባቤ ወበቃለ ቀርን አብየ በቃለ ቅርን አማን ማን መንክር ስብሐተ ዕርገቱ መንክረ ስብሐተ ዕርገቱ ሃሌሉያ ለክርስቶስ እምድኅረ ተንሥአ እሙታን ወበቃ
ወበቃ ለቅን ስብሐተ ዕርገቱ ወበቃ መንክር ስብሐተ ዕርገቱ ስብሐተ ዕርገቱ አማን
መንክር ስብሐተ ዕርገቱ መንክር ስብሐተ ዕርገቱ መንክር ስብሐተ ዕርገቱ አማን በአማን አማን በአማን መንክር አማን በአማን አማን በአማን መንክር ስብሐተ ዕርገቱ መንክር ስብሐተ ዕርገቱ መንክር ስብሐተ ዕርገቱ መንክር ስብሐተ ዕርገቱ አማን በአማን አማን በአማን መንክር አማን በአማን አማን በአማን መንክር ስብሐተ ዕርገቱ መንክር ስብሐተ ዕርገቱ መንክር ስብሐተ ዕርገቱ መንክር ስብሐተ ዮም ፍስሐ ኮነ በእንተ ዕርገቱ ለክርስቶስ እምድኅረ ተንሥአ እሙታን በአርብዓ ዕለት በይባቤ ወበቃልከ
ቅዱስ ወፍቅራ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤት ወትረ ይርሐቅ እምኔ ወእምነ ኩልክሙ እግዚኦ መሐረነ ክርስቶስ ኢየሱስ ክርስቶስ ትንሣኤ ሙታን ቅድመ ዕርገቱ ውስተ ሰማይ በረከተ ዘበምሕረቱ ያልምሰነ ለዓለመ ዓለም።
ተሳሃለነ እግዚኦ አምላክና አሎና ነምልኸካ አሎና ንኩሉ ጥበብ ሓያል ዝኾንካ ጐይታና ይንጎ ምስጋና ንወፍየልካ አሎና በዓል ብዙሕ ምሕረት ናይ ነፍሲ ፈጣሪ ዝኾንካ ኣምላኽ ቅድሚ ምፍጣር ዓለም ካብ ኣብ ዝተወለድካ ነመስግነካ አሎና ቅዱሳን ሰዓዶች ናይ ብሕቱ ቃል ኪዳን ንስኻ ብዘይቋረፅ ምስጋና በሉቅ ሰራዊት መላእክት ምስገን ኢኻ ብኢል ዘይተፈጠርካ ሕወሓት ዝፈጠርካ ንጹሓን ቅዱሳን ዘይትምርመር ኢኻ ዘይጠፍእ ብርሃን እውን ኣስተሳፈርካና ንኣኻ ክብርን ቅድስናን ነቕርብ ኣሎና ጐይታ ንሕና ባሮትካ ንጹሕ ምስጋና ነወፊ ኣሎና ንብል ህዝቢ ከዓ ንኣኻ የመስግኑ ኣለዉ ካብ ፍጹም ጸጋ ወሃብ ጸጋ ዝኾንካ ርእሲ ኣእምሮ ንበፅን ነፍሲ ዝፈጠረ መዝገብ ጥበብ ረዳእ መንፈስ ቅዱስ መሃብ ዘብትን መምህር ቅዱሳንን መሰረት ዓለም ዝኾንካ ቅዱሳን ተቐበለ ወድዋድ ንኣኻ ነመስግን ኣለና ቀዳማይ በኽርና ያብቃነ ዞም ንጽዋዓካ ንኣና ንዝኸውን ናትካ ጸጋ ዝሃብካና ንስኻ ከኦ ነብሩ ዘይብሉ ንጽሓ ቦጻጽን ቁልቁንየን ዘይባላችኋት ዘለዎ ነቶም ፍጹም ልቢ ዝኣምንቓት ህብል መላእክቲ ነመስግኖ ዘፍቶም ዓለም ከይተፈጥረ ዝነበረ ዘይጠፍዕ ዓላውን ኣብርሃን ኢኻ ነታ ኣባና ዝነበረ መዝገፅን መጣሪንካ ፍቐረ ብቐብራ ኸልና ካብ ማዕምፅነት ጥማትና ብርሃን ኣውፅኻና ካብ ሞት ኣዲንካ ይወታብካና ካብ ባርነት ሓር ኣውፅኻና ብመስቀልካ ናብቲ ኣብ ሰማያት ዘሎ ኣቦኻ ኣቕረብካና ብወንጌል መራሕኻና ብነቢያት ውናዘዝካና ኦ ኣምላኽ ባዕልኻ ኢኻ ዘቕረብካና ስለዚ ኦ ጐይታ ንሕና ወረድካ ንኣኻ ንኣምላኽና ክንውድስን ብዘይምቁራፅ ኩሉ ሰዓከ ነመስግንን ብርሃን ሃበና ንዓኻ ይውድሱ ኣለዉ Oh
ምስለ መንግሥትከ ምሳቦ ልዕሊ ኩሉ ንዝኾንኻ ኢየሱስ ወዲ እግዚአብሔር ምስናይ ዘለዓለም መንግሥትኻ እዚ ምስጋና እዚ ንሳልሳይ ጊዜ ካብ ኣፍና ነቕርባሎና ኩሉ ፍጥረት ድማ ብመርዓትን መንፈስ ስርሓትን የመስግነካ ኣሎ። ኩሉ ነፍሲ ዝፈርሖ ኩሉም ነፍሳት ጻድቃን በኣኻ ጸኒዖም ዝነብሩ መናፍስቲ ዘምጽእዎም ወሓይስቲ ማዕበላት ካባና ዝሓደኻ ካብ ጥፋት ወደ ህይወት ዝኾንኻና ንስኻ ኢኻ ናብቲ ንዘላለም ተስፋ ምድሓን ዘለዎ ጸግዒ እውን መንገዲ መጉየይ ዝኾንኻ ንስኻ ኢኻ نتوما نزمكم زناززوت نتول زعمو دما بمسكول زبجو نتوما وزتوكلنا عاد كافر زمدس الحوان او ويتايتي مسكول خنا دسنا مسكنا بنا محضر هوت بنتي كنعرف باخا منا فادخا نا قبرنا بتزازخا كم نملالس ولنا ويتاوكلون نسعس نعبيتون المحضر نحزون نقاسا نمقاسا محرد خاطر ويتانا نحنا بروح من قستنا تخيون موكن معالم مسكانا نعم نوالو نسكلوز امكد
نفسون زحلو كابتن تجمير نبر برهان عالم زبتر أيو نبي وزمر زي حد حق الزب كان معك أفصل ما زب خنا زير كبران ساكا خاص أجا خنا نتوما خنا عمن كما صرت زي خابر نتكلل كلنا كل ساعة كبرت زيرها مساعات وزنبل نتا بالفهم بمرعد نتلمنا نفس زي سنان كل محاساب كل تفلت كان محلنا غاز مرمر كي لما نازل لنا فريق فقاري بنا بزي مترت آركم سوالنا سمعنا زي مرمر برهان بسراوي السماياتي نايتو محضر ومزنب اللي كان ملاك مسكانا مالي سمعي وقويتان لمنا كالنا سمعنا نعغان مسكن نعغان ودسن نعغان وارفنا لنا باخد معكم تصنف عنا زي وقالت قال هبنا وقويتان احنا بورت كان مسكنك كالونا ኢየሱስ ክርስቶስ ለናስ ማስናና ባላ ናበሳ ሶራት ነውራት ብርሃን ሓድካሳት እግሪ ንነምፃማት መንስሂ ንሕማም ዝተተሓዙ ሕየው ንፀማማት ፈውሲ ኮንኳዮም ንሞት ዘለዎመትካ ሳሳው ብርሃን ዝፈጠረ ዘይዓርብ ፀሓይ ዘይጠፍእ መብራቲ እዩ ኩሉ ሰዓት ፀሓይ بمساعد كل سلسلة على فتري وعسى الحان تولد خان كل تجلس خان نفسي ملك الصبيا الصخان كل دماء بزيد بزيد عقد حسخان حالي خايف تفتر لقص عالم مدريز فتر خيا مسخاي خا كابتن تطبب عمران كاب عمنا نفسي عالم زي تلاك زي حنا زي مرس زي مرمر زي زرع منفسيو زي منفس نزيز سر كان نسخا مسكوني خا سمخا مستقري ويتعب تزين العمارة خان ونسكالنا زينا بخنا قرب لنا زي لوتنا تكامنا تابكنا بوخا ما سرت كنسعر قبر كنا كبس مرحات قنتم باغا زعمنا كنا زعف كان سغاخان كل حل سلاي بمن فزك بقصاب كنا زي بتاعك ما تنم مسابقة فقر قبر كنا عما خلنا وكر معرك كنا وقويتا نجد من غاسم عيم وقويتا إزام إن لمنا كونا لكسا زي غزي ساب لعن سلاينا دعوتي عدونا كم ثلاث سلاكن الله زي قالت قالت هذا أو زلال نسمع المبلات سنة زتمات كاتقبل بحاتيات أسرت كان سنة عايشة لبنتفات من سبيتنا سرتنزل وأدحن وقويتا نجد أملاكنا برمان قسنات كايمون كلنا ترجعونا من قسبروك نفسنا زغن خاندان زدايت الوقت السخان عخان بمسرة طبباتنا عقاب البابين عين لبنا زرع خانا سلمات نورنا نعرف خابنا تخاي مروز خلل خاندان السخايخا نتين تفازل فايت انتي سب مسكر ودخان خايو بزي تفق حدث خايو تزاز خادم ما ستات تفع نتيز تفعل خايو قمت ودخان توجه خايو وبيتان من تزين حنا بارد خان مسكنا قالونا እግዚኦ
ملاكي بزي قرم مسكانا ماليت كل ساعة مسكن خايخا قويتا زعقاسي بأكوديت ماليت كل ساعة مسكن خانا كل مسكانا أيو كل مساقات نبرا ناتكا قالين ناتكا مخرن ناتكا توبن ناتكا مسحن زلاكا إيغا علم كيدا فترة مساقا اللوز ونهوة وارسا ونمدحام سقات تقر سقال كبارو تاتيات حرازو لأنا ودخام فرقام قويتانا إيس كورسوس يسولزا قويتانا نبرت كان ودسك كالونا ሳልሳይ ጊዜ ውዳሴ ነኽበልኻ ኣሎና ነፍሲ ትሑታት ዘርኢ ንጭናቕ መንፈስ ሸለል ዘይበለ ነቶም ዝተወስድ ዝሰድሙ ዝቅበሎም ዝረድኦም ንትዋሃብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ ንጥሙያት ዝሓዘ ንክፉዓት ዝብቀለሎም ዓርቂ መሃይምና ንጻድቃን ዝምስክረሎም ንንጹሃን ማሕደሮም ብጽድቂ ንዝጸውዑ ወሰማዒ ንመበለት ቀዳኒ ንዘኽማታት ዝዕሊ ነቲ ምዕራፍ ምስጋና እምነትን ጉባኤ መንፈስን ሃብቲ ጸጋ ሃይልን ክትኸውን ዝተኸልኻ ቤተ ክርስቲያን መራሒ ወጎይታ ከይዕረፈና ኩሉ ሰዓት ንዓኻ እናወደስና ብኣምሳል መንግሥትኻ ብልባትና ንፈልጥ ኣሎና بأخاف ودخا ويتنا يسوع زوالله لك نمثل عامات بسلام فتحنا يمسحنا لا تزيد ساعات لمسحنا لمسكنه بسلام يمسحنا وخاف نقر يسورنا عدنا سلام يقبلنا نموت من قسط سمات يوم سلنا لسدون العداتهم لبقزعتهم يملسلنا نتما يوم እግዚአብሔር በምሕረቱ በቸርነቱ ይመግበና በሰላም ያደረና በሰላም ያዋለና አሁን በሰማያት كونوا فتوان وعلى ياسر سكسر وعلى العرش سماء እግዚኦ ማረነ ክርስቶስ አስተግየነ ማረነ ክርስቶስ ዚዮ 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 እንተ እግዚአብሔር አስተ ጊዜ ኦ እግዚአብሔር ይፍታ
ስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አተሐወይ አብ ልቦና ዝሙን ምን ትገዛእኒ ሰሙን ምንታኻ ንመስዋዕቲ ኣብ ዘቕርብሉን ዘቕርብሉን ግዜ ካብ ቤተ ክርስቲያን ከይወፃኻ ምሕረት ምንቲ ክትረክብ ስርየት ሓጢኣት ለምን ነቲ ምእንታኻ ጽልን ዘቕርብን ካህናይ ትውለድ ጎዳ ከመይ ከምቲ ነቲ ዘይተጠምቀ ዘብፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ሃንፂን በሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናዕስየሎም ዝልምኖን ስማ ኣታሰር ስርየት ሓጢኣትካ ክትቅበል እንተ ደኣ ትደሊ ኾንካ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከቓልዕ ምእንታኻ ደሊሉ ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኾንካ? በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር እምበኣር ቤተ ክርስቲያን ንደገ ኸተውፅኣካ እያ። ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለዓለም ናብኣ ምእንቲ ኸይትኣቱ ኣፍ ደጊኣ ክትዓጽወልካ እያ። መርዓዊኣ ኣብ ዝመፅአ ግዜ ሕፅኢቱን መርዓዊኣ ማዕፅኣ ትኸፍተሉ ትምገበውን ባዕዲ ግና ኣይተዋህበን እሞ ካብኡ ኣይጥዕምን እዩ። ኣብ ግዜ ከም ካብኡ ስጋኡ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረአየ መን ኣሎ? ወዲ እግዚኣብሔር ኣብዚ ዓለም ሓድሽ ግብሪ ገበረ። ዓለም ካብ ዝፍጠር ካብ ጀካኡ ከምኡ ዝገበረ የልቦን። ኣብ ግዜ መርዓዊ ካብኡ ክበልዑን ብእኡ ዝኣምን ከዓ ክሳዕ ዘለዓለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ሥጋኡን ክቡር ደሙን ሰርዐ። ኣብ ግዜ መርዓዊ መብልዕን መሰን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ሥጋኡን ክቡር ደሙን ክሳዕ ዘለዓለም ንስረት ሓጢኣት ሕያዋን ክንከውን ዝሃበና ኣምላኽና ብሩኽ እዩ። ንኡ ክሳዕ ዘለዓለም ዓለም ምስጋና ይኹኖ ኣሜን።
ناين السحاب صلوات وقويتا كل عالم أهلك جابير آبوس نفسنا سقانان منفسنا اتفوسنا السغايقا بعض على ودخاب قويتنا نملقنا مدحنا يسوع كريستوس نبنا بيترس السغايقا وعيقا أبزعو بزيان متى كريستياني كان ساي نسيل عبدالكتات كتنوان كنا وفوانا يقولون يوم مفتح منكسا سماياتنا عاك وكام در أسر كاف سمايت أسر كونه أمدرس فتح غير ما سمايت تفتح كوني جبل كان السغايقا سبتنا نسمارتك ولم ببسم بقال من بس كل سفت خنا صادوت يكونوا حتى إن بدل نيام ليوم بعيب قرباري خم فلتتم زي فلتتم تبدل أقويتانا زما قلقلتها أبوتاتين أديتاتين أخواتين حتين أطنين حل ومن تمع صنمون كمغا حاجاتين يا بدل نيام يكون عين تقباري خافتحني بأفسد القدس أبو لهم القدس سفت خنا صادوت يكونوا حتى إن بدل نيام ليوم بعيب قرباري خم تفتح يكونوا ومحارب على الزمخرات ما قسم زخون كازيابير أملخنا نعلم حاجات ترى سوتنا نسمارت كان الصحام تقبل نيزل عالم القرآن كونا برهلم وقويتا كل حاجات من قد قلم استغال وهم قرصبي قام وجابير أملخنا بعلم زمخرات ما عاد كازر حقه مرت كاز بزعز عادق عين باريا خاطئة إسرائيل كلهم سبتنا نسمارت كون كبر لنكمر جمنا دحنا وقويتا بالنزار بالنحسب بالنسرحون بالنحسبان كلنا عقان تبدلنا كحدا قلنا سريلنا نحسيلنا يقرب لنا جابير أملخنا مسغال وعمل قرصبي قام وقويتا تفتحنا الناس أزوج أنا كبرنا نقول زخام تحيم حياتنا يعني زخام كون عين عقل قال لي خامي تحني وقويتا أعرف نفس أبونا أنطونيوس وقويتا نمسك أباسنا بمكر الذكرم أملخنا نبزع عمتات النوع زمانات مسلك بسلام نحل ولنا وقويتا نقول مرحة سوى سلطان بسلك بسلام نحل وقويتا مليك أنا بأباسات اليبس كبسات أساوسن دياقونات أنا كونسيسن أنوبتن مزمران دناقل الكبسات الرداء وارن زبزبزان تامات سموتن أنسان أرغوتن إساناتن أبزاق دسوية كريسيان كاب إمام نزلوه زبخان كلهم ذكر بإمنات كل ساسات عيام أبويتا بقنا عيمانة سني عم نزمتو أبوتاتنا نديتاتنا نحواتنا نحاتنا نذكرهم نفسهم من نساء أبراهام نساء كنياك وبنانبر أبويتا نفسي بارتك أبوتاتنا نديتاتنا نحواتنا نحاتنا نفس كلهم سماتات إرترا مس أبراهام إساك نياك وبنانبرنا أنا وكاب كل بدلن مجرمين كاب كحزتن كاب حسيقا من حالن موقازنا دحنا نابخولتن برخصتن مسكعاتن لوت هايمونة تمن مس أرماويان كاب نفن بارا دحنا أبويتات طبابن حيلن لبن مسو علن أيمران هبلنا كل ساعة كاب زفاتاتنا كل قبر سيطان كاب عجب سانزل عالم فتسمنا كم من الحق برنا أبويتا فقد كان لديت كان كل ساعة كاب سمها بنا سمنا ونس كلهم كل سانن سمايتات أمن سمايات أمن صحفي وصحفلنا أبويتانا إياس كرساس مسون الفان فت كلسن مسكانا سلطان تقول لك كلام كل ساعة نزل عالم عالم أمين
بسم آبن والدن منفس قدسن حد أملاك منفس قدس الآخر سم هللويا يوسف ونيقوديموس ገነዝዎ ለኢየሱስ በሰንዶናት ለዘተንሥአ እሙታን በመንገርኪን አንቲ ውእቱ መሶበ ወርቅ ንጹሕ እንተ ውስቴተ መናው ህብስት ዘወረደ እምሰማያት ወበሕይወትነ ኩሉ ዓለም። بزون زل أماي أي تحدكم أو بيتا قد قاعد لخون أتقاعد لخون ما قد كابه تمرسوتي خادمة كباري خايت فلا رد أخونني أي تقدفني أملا خيم الحنيني خمو شلل أي تقلني أولو جيشور يسوس كريستوس ودهيا ويا بها أجيس من تسأل ما تون على تنين أمين كريستوس أملاخنا ذهب السر دي نسيت أحد يزخافهم بحق بيمان كعتب بيد كون بارف بعيل قدس من فسكاتنا ذهب السر دي نسيت حد يعتز بخايخون كاب እግዚአብሔር አብ ስርየት ኃጢአት ንምርካብ ዝቅዳሴ እዚ ዝምስጋና እዚ ዝዕብየት እዚ ቅቡል ይኹን ሓይልን ብርሃንን ነዛ ቤተ ክርስቲያን እዚኣ ይኹን ኦ ክርስቶስ አምላኽና ኦ እግዚአብሔር አምላኽና በረኻ ቁርባን አቤል ተቀበልካ እነሆ ውስጥ መድከም ለአብርሃም ኣብ ርእሲ እምባን ኤልያስ ኣብ እምባ ቀርሜሎስ نداويت أمام دورنا إياه بساويت أبيت مقدس كل سنتيم كم بلد تقبل كاخمون وقدسم كاز قربوني حتى باري أخو تقبلوا مبان قرآن تقبل بج حتيات يقول بز عالم بزم سنة وقف ديو من كل ساعة نزل عالم እግዚአብሔር መሳያዩ ዝጎለኒ የብለይን ኣብ ንጉሽ ይውዕለኒ ናብ ዝዓርፈሉ ማይ መርዓኒ ንሱ ነፍሰ ይህዳ ምድሱ ኢሉ በመደዲ ጽድቂ መርዓኒ በትርሃን ምድርስራን ይጸናናዓኒ ንስኻ ምሳይኻ ብሩባሩባ ደነሞት ዝድኳን ተኸዱ ጩፉ ኣፈረንየ ንስኻ ኣብ ድንሚደ ጸላቲ ማንዲት ስራለይ ንርእሰይ ብዘይቲ ትለውየ ጽወይ ምልይ ጀርቢ ባሎ ብሓቂ ሳልን ምህረትን ብኩሉን መይድር ሰቃዕኒየን ኣቤት እግዚአብሔር ድማ ንዘላለም ድነብር እየ ምስጋና ምስጋና ንወልድ ምስጋና ንመንፈስ ቅዱስ ሎምን ኩሉ ሰዓት ንዘላለም ዓለም አሜን። ኦ
ኢየሱስ ክርስቶስ ኣምላኽና ናይ ብሓቂ ጎይታና ኣብ ቃና ነገሊላ ምፀውዑኻ ናብ መርዓ ዝኸድካ እሞ ዝባረካሎም ነቲ ማይ ናብ ወይኒ ዝለወጥካዮ ነዚ ኣብ ቅድሚኻ ዝቐርብ ወይኑ ከምኡ ግበሮ ሕጂ እውን ባርኮ ኣንፀሃዮ እውን ኩሉ ሰዓት ንሂወት ነብስናን ስጋናን መንፈስናን ይኹን ኣብ ወልዲ መንፈስ ቅዱስ ምሳና ኹን ወይን ደስታን ሓጎስን ምላእ ንሰናይ ነገርን ንህይወትን ንመድሓኒትን ንስረት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስ እውን ይኹን ብሓቂ ሰብ ዝኾንካ ካብ ክቡር ደምካ ንሰትዩ ንጽሁውን ጥዑምን በረኸትን ይኹን ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ ዋህድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ እና መፀናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ ዝሓዘ እግዚኣብሔር ኣምላኽና ብሩኽ እዩ ዋህድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ መፀናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ ዓለም ዝኾኑ ስሉስ ቅዱስ ኣብ ወልዲ መንፈስ ቅዱስ ክብርን ምስጋናን ይግባእ ለኩሉ ሰዓት ንዘለዓለም ዓለም ኣቦታተይን ኣሕዋተይን ምእንታይን ምእንቲ ዝመስዋዕቲ ዘንጸልዩ እግዚአብሔር ናይ ኩሉ ይስማዓኻ ለመንኻዮ ኩሉ ይስማዓኻ ናቲ በኩሪ ክርስቶስ ካህናት ዝኾኑ ናይ መልከጼዴቅን ኣሮንን ዘካርያስን መስዋዕት ከብትቀበለ መስዋዕትኻ ቁርባንኻን ይቀበለልኻ ንኩሎም ኣብ ሰማይ ትነብር ኣቦና ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ዝበደሉና በደሎም ዝሓለልናሎም በደልና ናብሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ይመዓሜን ብእግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕሊና ድንግል ኢኺ ብስጋኽ እውን ድንግል ኢኺ ኣደ እግዚኣብሔር ተባሃሉ ቤተ ሰራዊት ሰላም ለክለኹ ንስኻ ንስምርቲ ኢኺ ፍረ ከርስኹም ብሩኽ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልቲ ሓጢኣትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምለልና ኣሜን ተዘከረኒ ኦ ኣብየ ቀሲስ በጸለትከ ቅድስ እግዚአብሔር ብሩ ገጽ ይቀበለልኻ ኦ ጎይታና ከተድሐነ ስመር ከተድሕነኒ ስመር እግዚአብሔር ሓንሳብ ኣብ ዘለናዮ ብፍርሃት እግዚኣብሔር ጸጥ ኢልና ንቁም መንፈስ
ቅዱስ በአማነ ወልድ ቅዱስ በአማን ውእቱ መንፈስ ቅዱስ ወይሴብሕዎ ኩሎሙ ሕዝብ ጽድቁሰ ለእግዚአብሔር ይሉ ለዓለም ለአብ ወወልድ ወመንፈስ ቅዱስ ስብሐት ለአብ ወመንፈስ ቅዱስ ወለዓለመ አሜን ሃሌሉያ እግዚኦ ተሳነነ
እግዚአብሔር መሐሪ ሰናይ ነገር ንዝገበረልና ይቅረ ባህሊ እግዚአብሔር አቡን ጎይታናን አምላኽናን መድኃኒናን ኢየሱስ ክርስቶስ ነመስግኖለና ሰዊርናን ረዲእናን እዩ ሓልውናን ኣቕሪብናን ተቐቢልናን እዩ ተማዕቂቡናን ኣፅኒዑናን ክሳዕ ዛ ሰዓት እዚኣ እውን ኣፅሕና እዩ ሕጁ በዛ ቅድስ ዕለ እዚኣን ብኩሉ ዘመን ህይወትናን ብፍፅም ሰላም ክሕልወና ኣሃ ዚአ ኩሉ እግዚአብሔር አምላክ እግዚአብሔር ኩሉ ትዕዛቡን ጎይታናን ኣምላኽናን መድሓናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእኻናን ዝሓለኻናን ናባኻውን ስለ ዘቕረብካናን ተቐበልካናን ስለ ዘቆብካናን ዘፅናኻናን ክሳዕ ዛ ሰዓት እዚኣ እውን ስለ ዘብፅሕኻና ነመስግነካ ኣሎና እሱ كما يقرأ كرا لايسون مفكر سب سلازل من كلنا كم محرت كون لنا نزعل الذي عن كل زمن وثنان ناخذ بالفراب فصم سلام كم بسمها بنا كل قناة كل مكران حبوب جورن زخنة كل جبر الشيطان المخروف فأسبات من على السلام أبويتا كباير كاب كله هزب خاونار كاب زريا زقدوس بتازونار حزت عمن زحيشن أزلنا تمنن كربتين كل حد سلان كرك سلطان ذهب كنا نسخا خم خاب كل خفاء دحنا نبالها نمبرنا فتنا يتأتونا حدا ودخل بيتنا أملاكنا مدحنا يذكر ستمن تفقر سبيل بزق برا محرة نقلتان مساخا معرم محور مزقنا منفذ كل سن مسجانا صنعت بوزل لك كلام من كل ساعة نزل عالم عالم لا
ገፍ መባኦን ለአድ ለነኒ ተወከፍ መባነ ወቁርባነ ተንሥኡ ለጸሎት እግዚኦ ተሳለነ ሰላም ለኩልክሙ ምስለ መንፈስከ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስ እውን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ ምእንቲ ድሕነት ዓለም ንጉ ዘይብሉ መስዋዕት ከም ትኸውን ኣቐዲምካ ነጊርካ ኢኻ ሕጂ ኸ ካብ ሕያውነትካ ሰናያት ልምንን ንምሕፀንን ኣለና ኦ መፍቀር ሰብ ኣብዝናትካ መንፈሳዊ ታቦት ዘንበርናዮ ናብዚ ህብስቲ እዝን ናብዚ ጽዋዕ እዝን ገጽካ ርኢ ነዚ ህብስቲ ዝባርኮ ነዚ ጽዋዕ እዚ እውን ቀድሶ ንኽልቲኦም ናንፀሓዮም ነዚ ህብስቲ ዝፅርጋኻ ኸውን ለውጦ ኣብዚ ጽዋዕ እዚ ዝተቐድሐ ወይኑ ቅኑ እውን ክቡር ደምካ ይኹን ኩላትና ንምድሓን ነፍስናን ስጋናን መንፈስናን ዕሩግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ መልዑ ምስጋናን ክብርን ስግደትን ንዓኻ ነቕርብ ኣለና ሰላም ዝኾነ ረቦኻ ንሳኻ ማዕረሩ መሳኻ ባዕሉ ዝኾነ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም በምሳል 3 መዓልትን 3 ለይትን ዝነበርካሉ መቓብር ኣብ ዝነበሮ ፃሕሊ እዚ ኣንቢርና ኣለና ንእዳውን ስጋኻ ከም ዝገነዙ ከም ኣዳዋ ሴፍን ቀዲሞስን ጎረን ብቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም ሎምን ኩሉ ሰዓን ንዘለዓለም ዓለም ሐዋርያት ሰብ ኣብ ልዕሊ ብፃዕዩ ሞያ ኣብ ልዕሊ ዝኾነ ይኹን ኣብ ልቡ ቂመን ከናዘን ስለን ኣይደ ስግድ ለእግዚአብሔር በፍርሃት ቅድሜ ጎይታ ኢየሱስ ክርስቶስ ናይ እግዚአብሔር ኣብ ቃል ሕያዊትን መድሓኒትን ዝኾነት መከራ መስቀልኻ ካባና ናይ ሓጢኣት መሰርቲ ዝበተካ ቅዱሳን ዝኾኑ ደቀ መዛሙርትኻ ንዝኾኑ ኣገልገልትኻ ንሐዋርያቱ ፊልካ መንፈስ ቅዱስ ዘሕደርካሎም መንፈስ ቅዱስ ተቐበሉ ንዝሓደግኩምሎም ሓጢኣቶም ክሕደገሎም እዩ ንዘይሓደግኩምሎም እና ሓጢኣቶም ኣይሕደገሎም እዩ እውን ዝበልካዮም ሕጂ እውን ኣብዛ ቅድስቲ ቤተክርስትያንካ ኩሉ ግዜ ናይ ክህነት ስራን ዝሰርሑ ንጹሓን ኣገልገልትኻ ኣብዚ ዓለም እዚ ሓጢኣት ክስተስርየ ኩሉ ማይሰርቲ ዓመፃን ክፈትዑን ከኣስራቶ ጎይታ ንስኻ ስልጣን ክህነት ኢልካ ኢኻ ሕጂ ከዓ መፍቀሬ ሰብ ካብ ምሕረትካ ንልምንን ንደልን ኣሎና ምንቲ ጾም ማለትካ ሰብኡትን ኣንስትን ኣቦታታይን ኣሕዋተይን ሓተይን ምንታይ ምንትልኹም ዝኾንኩ ኣገልጋሊኻ እውን ኣብ ቅድሚ መሰዊዒኻ ርእሶም ኣድኒኖም ንዘለዉ ኩሎም ምእመናትን ንልመናኻ ንልምነካ ኣሎና መንገዲ ምሕረትካ ዘረገልና ኩሉ ናይ ስራሓትና ቁረፀልና ኦ ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኮል ኾነ ብክፋት ልቢ ብግብሪ ኾነ ብዝራብ ወይም ካብ ልቃት ምሳን ዝተመደልናካ ናይ ሰብ ጀሳት ትፈልጥ ኢኻ እሞ ኦለዋ መቀር የሰብ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበና ባርከና ቀድሰና ነፃ ግበረና ንኩሉ ዝኸውን ዝትኸዮ ሙስ ፈቓድኻ ብሓሳብ መጽናዕና ወለዋ ጎይታና ኣምላክና መድሓኒና ኢየሱስ ክርስቶስ ንስኻ ኢኻ እሞ ምስጋና ኣሎና ሰማያዊ ዝኾነ ሄር ኣቦኻን ምስኻ ምሳኻ ማዕረን ምሕያዊን ምስ ዝኾነ መንፈስ ቅዱስ ኣለውን ኩሉ ሰዓን ንዘለዓለም ዓለም ኣሜን። For the peaceful holy thing we beseech that God may grant us through His mercy. Amen. Lord, have mercy upon us. Our faith we beseech that God may grant us to keep the faith and purity. Amen. Lord, have mercy upon us. Congregation we beseech that God may keep us unto the end of the communion of the Holy Spirit. Amen. Lord, have mercy upon us. Patience of soul we beseech that God may vouch for save us perfect patience in all our tribulation. Amen. Lord, have mercy upon us. Holy prophets we beseech that God may number us with them. Amen. Lord, have mercy upon us. Ministering apostles we beseech that God may grant us to be well pleasing
even as they were well-pleasing and apportioned to us a lot with them. Lord, have mercy upon us. Churches, we beseech that God may grant us to perfect the same conversation. Amen. Lord, have mercy upon us. For our Patriarch Abba Makarios and the blessed Bishop Abba Makarios, we beseech that God grant them the length of days to be over us, that with understanding that they may rightly speak the word of faith and purity without spot, for that they are the defenders of the church. Amen. Lord, have mercy upon us. Priests, we beseech that God may never take them from the spirit of priesthood, and may give them the grace of zeal and fear of Him until the end, and accept their labor. Amen. Lord, have mercy upon us. Deacons, we beseech that God may grant them to run a perfect course, and saw them nigh unto Him in holiness, and remember their labor and their. Amen. Lord, have mercy upon us. And diaconals and organists and singers, we beseech that God may grant them the perfect diligence of their faith. Amen. Lord, have mercy upon us. For the widows of the bereaved, we beseech that God may hear their prayers and vouchsafe them abundantly in their hearts the grace of the Holy Spirit, and accept their labor. Amen. Lord, have mercy upon us. For the virgins, we beseech that God may grant them the crown of virginity, and that they may be unto God's sons and daughters, and that He may accept their labor. Amen. Lord, have mercy upon us. Suffer patiently, we beseech that God grant them to receive their rewards through patience. Amen. Lord, have mercy upon us. For the lady and faithful, we beseech that God may grant them complete faith, which they may keep in purity. Amen. Lord, have mercy upon us. We beseech that God may grant them a good portion in the washing of the regeneration of the remission of sin, and seal them with the seal of the Holy Trinity. Amen. Lord, have mercy upon us. We beseech that God may grant him much peace in his days. Amen. Lord, have mercy upon us. For the rulers and those in authority, we beseech that God may grant them of His wisdom and His fear. Amen. Lord, have mercy upon us. We beseech that God would hasten His purpose and put into the mind of all and each desire that which is good and acceptable. Amen. Lord, have mercy upon us. By sea and land and by air, that we beseech that God should guide them with the merciful right hand, and let them enter their home in safety and peace. Amen. Lord, have mercy upon us. And the thirsty, we beseech that God should grant them their yearly food. Amen. Lord, have mercy upon For the us. sad and the sorrowful, we beseech that God may give them the perfect consolation. Amen. Lord, have mercy upon us. For the prisoners, we beseech that God may loose them from their bonds. Amen. Lord, have mercy upon us. For the captives, we beseech that God may restore them in their country, restore them to their Amen. Lord, have mercy upon us. We beseech that God should grant them patience and good instruction, and give them complete reward for their labor. Amen. Lord, have mercy upon us. We beseech that God should heal them speedily and send upon them mercy and compassion. Amen. Lord, have mercy upon us. That fallen asleep in His holy church, we beseech that God may vouchsafe them a place of rest. Amen. Lord, have mercy upon us. Our fathers and our brothers, we beseech that God cherish not anger against them, but to grant them rest and relief from His wrath. Amen. Lord, have mercy upon us. We beseech that God gives rain to all the places that require it. Amen. Lord, have mercy upon us. We beseech that God should fill them unto their due measure. Amen. Lord, have mercy upon us. For the fruit of the earth, that we beseech that God may grant them may grant to the earth the fruit for sowing and for harvest. And all us who ask and beseech in their prayer, may He cover us with the spirit of peace and give us grace, and enlighten the eyes of our hearts. Let us draw night and ask God to accept our prayers according to His will. እምባር መንፈስ ቅዱስ ንተንስ የተነሳን ከመንፈስ ቅዱስ ከመለኮን ሀበፈቀው እግዚኦ ተሳለነ
ለኩልክም مثل منفسك ومنفس قدوس ثلاث أحد ومنفس قدوس ثلاث أحد ድንግል ማርያም ወላዲተ አምላክ ማዕበል ዘወርቅ እንተ ጾርኪ በመሳት ቡሩክ ዘንሳ መቅደስ ዘይሰሪ ኃጢአተ ወይደመስስ ጌጋየ ዝውእቱ ዘእግዚአብሔር ርቃን ዘተሰባ ምኔኪ ዛይረገላ ቦርሶ ዕጣነ
ንሰግድ ለከ ክርስቶስ ምስለ አቡከ ሰማያዊ ወመንፈስከ ቅዱስ ማየዊ እስመ መጻእከ ወአዳንከነ። እግዚአብሔር አምላኽና ቀደም ብኢድ ኢያሱ ባርያኻ ወልደ ነዌ ቐጽሪ ኢያሪኮ ከም ዘፍረስካ ከምኡ በኣይ ብቓል ባርያኻ ቐጽሪ ሓጢኣተይን ሓጢኣት ኩሉ ህዝብኻ ናፍርስ። መልኣኽና በኣትዩ ኣብ ቅድሚኣ ደው ኢሉ ቆምለ ተጸጋ ተሓጐሲ ተሓጐሲ ባህበል ክበላ እግዚአብሔር መሰመስዩ ኣብ ኣንስቲ ብርኽቲኺ ረክርሱን ብሩኽ እዩ ክርስቶስ ወድኺ ለምንል ሓጢኣትና ካሕልል ስብሓት ወክብሪ ለስሉስ ቅዱስ ይደሉ ወወልድ መንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብሪ ለስሉስ ቅዱስ ይደሉ ወወልድ መንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ወክብሪ ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብሪ ለስሉስ ቅዱስ ይደሉ ወወልድ መንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። በሲት በጸሎት በቅድስ እግዚአብሔር መስዋዕትኻ የምዝ መዓዛታን ክነትካ ብስልኪ ሓሉ ናይቶም ኣብ በኽሪ ቤተ ክርስቲያን ክርስቶስ ዘለዉ መስዋዕት መልከ ጸደቅን ዕጣን ኣሮን ዘካርያስን ከም ተቐበለ ይቀበለልካ ይፍቲ። ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያት ወምድረ ቅድሳተ ስብሐቲከ ስብሐት ወክብሪ ለስሉስ ቅዱስ ይደሉ መንፈስ ቅዱስ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ወክብሪ ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ወክብሪ ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ወክብሪ ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ መንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ኩሉ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ዘየፍቅሮ ብኽልተ ወገን ድዕንግል ማሕደር መንፈስ ቅዱስ ካብ ዝኾነት ቅድስቲ ማርያም ውላዱ ዘየኣምን ጳውሎስ ከም ዝበሎ ክሳብ ምጽኣት ሓድሽ ጎይታና ዝተፈለየ ይኹን።
ملختي باولوس نفس إبراويان مغراف حدا كاف غدي خساع فتمي باولوس بسور أملاح بزوع ساعن ببزوع مجدن قدم نبوتاتنا بنبيات جيرو استزاربهم عبزن دعوت معلتاتنا أنا بتي وراسو قبرو ون علم فترة ودو جيرو تزاربنا نسو نايكبرو نفس أبرابن قرص بحريو كلون بحيلي قالو صويرو كلوس منسا حتياتنا مسجبرة عبل علي أبي يمان قرما تغمته كابتون ملاأخي بزوب زبلت سم بزورسو متن كساع كندزي قاباتاتون بلتسن اسكي كاب ملاأخي نمونم إيو نسخا ودئقا أنا لمولدكوها كم بحدش دما أنا أبو أخونو نسون ولد يخونم يزولو كم بحدش دما نتي بغري ناب عالم كتبو خلو كلاتو ملأخي أملاك يسوي يبل بزعبا ملأختي خام بزعبا ملأختو نفاسات أقل قلتون هال تحاوز قبر يبل بزعبا ولدنا أتا أملاخي زفان كان زل علم ينبر بتر من قستخاون بتر قنعتي إيا صدقي فوتخا عمتها صدقا سلازي اكزابير أملاخكا حلفا بلفوتكا بزيت عقوز كباكا يزبل دما ويتانا نسخا خاب قدم مدري سرتكا يا سمايات قبري عداو كايو زياتهم طوفو إيوم نسخا قناة نبر كلون كم كدان كبلئيو كم عالبا دما خطقلو إخا كلوات ونيو نسخا قناة كم قدم كايخا عمتات كاون عيكو دان إيانيبل اسكي كامل أخطنا نمونم إيو نسألاتها مرقد سكرخا خساعد زبرو عبي يماني تقمت زبرو كلاتهم دو نقل قلوت اتهم مدحان كورسو زلوهم زلعفو منافستي عقل قلوت ايكونون بركة آب وفتوت وعبت منفس قدس ورد العلا واريات بترهات يون قدس كما هو يرد ويتمكى عبل عليه ولا عليه كلكم آمين واريات قولوس سنة ساهل ومهرته بنت سمو زيوت سالنا لكلكم مرحلنا يسوس رسوس حواريون أدول دالجون بيتروس تنرد كالدزي برختم كلنا حزب الرسول يوحنا ቀዳማይ መልእክቲ ጴጥሮስ ምዕራፍ 6 ቁጥሪ 16 ክርስቶስ ድማ ናብ ኣምላኽ መንዚ ክቀርበና ኢሉ ንሱ እቲ ጻድቕ ስለቶም ኣመፅቲ ሓንሳ ስለ ሓጢአት ሞተ ብስድራ ሞተ ብመንፈስ ግና ሕያው ኮነ ብኡ ከይዱ ድማ ነዞም ኣብ ቤት መሰርቲ ዝነበሩ መናፍስቲ ይሰብኸሎም سأجلس أملاك بمعجزاتنا من سبيات إذا مرلوه صراح كلام بقى هي زمالة شو من نفسي بمايز لحن الله
ነዞም ቀደም ዘይኣመኑ ሰብኸሎም እቲ ማይ ድማ ሕጂ ብተምሰሉ መቕላልት ለድንግረት የድሕነኩም ኣሎ። እዚ ከዓ ብትንሳኤ ኢየሱስ ክርስቶስ ልማኖስ ናይ ሰናይ ሕሊና ናብ ኣምላኽ እዩ እምበር ምሕፃብ ርስሓት ስጋ ኣይኮነን። ንሱ ናይ ሰማይ ናብ ሰማይ ዓሪጉ ኣብ የማን ኣምላኽ ኣሎ። ንዕኡ መላእኽቲ ስልጣናትን ሓይልታትን ይግዝእዎ ኣለዎ። ኣቱ ማሕማዘይ ኣብ መንፈሳትን ኩሉ ሓላፊ ነዛ ዓለም እዚኣ ናብዚ ዓለም ንዘሎ ኣይተብሰዋ ሰላም ለኩልክሙ መሰረት ዝኾነ ሐዋርያት ዝተረኸበ ጊዜ ግብሪ ዜና ሐዋርያት በረከቶም ረድኤቶም ምስሉና ይፍደር። ግብረ ሐዋርያት ምዕራፍ 1 ፍሬ 1 ሻብት ቴዎፍሎስ ብዛዕባ ኢየሱስ ክብሮን ከም ዝኾን ዝጀመረሉ ሁሉን እቲ ቀዳማይ ዛንታ ዝፅሕፈልካ ኣሎ ክሳዕ ተዛረገላ ገበልቲ ነቶም ዝሓረዮም ሐዋርያት ብመንፈስ ቅዱስ ምስልኣኾም ድሕሪ ስቅላት ኣብቲ እናተረኣዩ ብዛዕባ መንግስቲ ኣምላኽ ካብ እናገሮም ብብዙሕ መፈልጠታ ሕያው ምዃኑ ርእሱ ከም ዘረኣዮም ዝፅሕፈልካ ኣለኹ ንሳቶም ሓምሳ ከዓ ዮሃንስ ብማይ ዝጠመቐ ንሳቶም ኮይኑ ድሕሪ ቁሩ መዓልቲ ብመንፈስ ቅዱስ ክጥመቑ እዮም እሞ ነቲ ካዕባይ ዘሰማሕዎ ተስፋ ዝጸበዩ ካብ ኢየሩሳሌም ከይወፁ ኣዘዞ ስምዑ ተኣኪቦም ከለዉ እንታይ ሓተፊ ንእስራኤል መንግስቲ ክትቐንዕ ኢኻ ኢሎም ሓተትዎ። ንሱ ከዓ ኣቦ ብስልጣኑ ዝመደቦ ዘመኑን ግዚኡን ክትፈልጡ ናታትኩም ኣይኮነን። መንፈስ ቅዱስ ናባኻትኩም ምስ ዝወርድ ግና ሓይሊ ክትቅበሉ ኣብ ኢየሩሳሌም ኣብ ኩላ ይሁዳን ኣብ ሰማርያን ክሳዕ ወሰን ምስክር ትኾኑኒ ኢኹም በሎ። ይቀልል መላዋይ ተወሰከ እግዚአብሔር እግዚአብሔር አምላክና መስዋዕት
سماوات أبونا أبراهام تقبلك كندس يا ودو بجاكم بقى عدالي خزورد كالو وقويتاكم مسواتنا معزات عنا تقبل كندو دما بسالغان محرد كان قبل على الأغلنا كاب كل تيجان حتى أطنا نسعامكم كم كبرنا هم كرسبابكم لنسنغا مسقانا خنا قلبنا معنا كبرنا وكل زمن يوتنا بحق لسنا كنا برسام بحق وسن كان قلب كعنا እግዚኦ ተሳለነ ወጎይታ ካወሰን ክሳዕወሰን ዓለም ናይ ሐዋርያት ወይዘነት ሓንቲ ቅዱስ ቤተ ክርስቲያን ክዝክራን ልምነካለና ጸልዩ በንጹሕ ቤተ ክርስቲያናት ቅዱስ ጉባኤተ ሐዋርያት ርትዕት ባህበ እግዚአብሔር ወጎይታ ንብፁዕ ጳጳሳት ማካሪ ዘክሮም ወጎይታ ሃይማኖቶም ቅኑዕ ዝኾነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ዘክሮም ወጎይታ አይረም ነፍሲ አቡነ አንቶኒዎስ ኣብ መንግስቲ ሰማያት ድማ ምስ ጻድቃን ኣሕድሮም ሓላዊ ከም ዘይብለና ባጊዕ ከይንኸውን መንጣሊ ተኹላሙ ዲያብሎስ ከይቤታትነና ካባና ዝተፈልዩ መናፍቃን ድማ ከይሳለቑነ ኣብ ክንድኡ ርኅሩሕን ሓላዊ ኣብ መንበሩ ጸልዩ በእንተ ቅዱስ አባ አንጦንዮስ ፓትርያርክ ከመያረፍ ጊዜ ነፍሶ በሰላም ወኢይሲምነ ይንቲሁ ኖላዊ ህድባካ በዲበ መንበሩ ዘሀገረ ኤርትራ ወዲበ ርእሰ ሀገረ አበዊነ ብፁዕ ጳጳስና አባ መቃርዮስ ወኩሎም ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት ወጎይታን ማሕበርና ዘክሮም ምንባረኮም ቅዱስን ብፅእትን ዝኾነት ብዘይምስንኻልን ዘይምቁራፅን ፍቓድካ ገብሩ ጸጋ ዓድሎም ብቕነተ ሃይማኖት ዘዕረፉ ቦታትና ነዴታትና ኣሕዋትና ንሓትና ንዘክር ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ወጎይታ ንዓና እናኣገልገልትኻ ብድሕሪና ንዝመጽእ ትውልድን ጸጋ ሃበልና ክሳዕ መወዳእታ ዓለም ውና ኢልሃ ጸልዩ በእንተ ማህበርና ወግበተ ለኩልነ ወጎይታ አምላኸይተን ስም መጽራት ከይበተን ብሩም ቅዱስን ስምካ ጸልቁ ሰባት ካብ ገጽካ ይርሕቑን ዝባሃግና ኩሉ ግዜ ፍቓድካ ብዝገሩ ብበረኸት እልፍን ኣይላፋትን ትልፊት ኣላፋትን ብኻትኩን ብሓደ ወድኻ ምስጋናን ስልጣንን ምስኡን ምስ መንፈስ ቅዱስን ክቡ ዘሎካ ለመ ኩሉ ሰዓን ዘለዓለም ኣለ ድሕነት ድምነርኪ ክብሪ ዝተመላኺ ቅዱስ ኩሉ ግዜ ድንግል ወላዲተ ኣምላክ ኣደ ክርስቶስ ደስ ይበልኪ ሓጢኣትና ክሓድገልና ጸሎትና ናብ ላዕሊ ናብ ፍቅሪ ወድኻ ዓርግልና ኣዲ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ነፍሳትና ምሕረት ገብረልና ሓጢኣትና ክሓድገልና ናብ ጎይታና ለምንልና ድንግል ማርያም ቅድስትን ንጽሕትን ወላዲተ ኣምላክ ደስ ይበልኪ ሰብ ትልምኒ ሓጢኣትና ክሓድገልና ናብ ክርስቶስ ወድኺ ለምንልና ሓቂ ንግስቲ ዝኾንኩ ንጽሕቲ ድንግል ደስ ይበልኪ ናይ ባሪና ጥምቀት ዝኾንክ ደስ ይበልኪ ኣምላኽና ዝወለድክልና ደስ ይበልኪ ጎይታና ኢየሱስ ክርስቶስ መጣዕረቒ ዝኾንክ ምሕረት ገይሩ ሓጢኣትና ምእንቲ ክሓድገልና ክዝክርና እንድምነክሎና ክርስቶስ ተንሥአ እሙታን ሞተ ወኪዶ ለሞት ለእለ ውስተ መቃብር ወሕይወተ ዘለዓለም ዕረፍት ተንሥአ እሙታን ሞተ ወኪዶ ለሞት ለእለ ውስተ መቃብር ወሀበ ሕይወተ ዘለዓለም ክርስቶስ ተንሥአ እሙታን ሞተ ወኪዶ ለሞት ለእለ ውስተ መቃብር ወሀበ ሕይወተ ዘለዓለም ዕረፍት ስብሐት ለወልድ ወመንፈስ ቅዱስ
يزيني وزلبني ولا علمانا እግዚአብሔር ቅዱስ ኃያል ቅዱስ ያዜመው ዘተወልደ ማርያም ቅድስት ድንግል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ያዜመው ለተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ያዜመው ሙታን አመሳልስት ዕለት አርገ በስብሐት ውስተ ሰማያት ወነበረ በያማናሁ ዳግመ በስብሐት ይግወንን ሕያዋን ወሙታን ተሳሃለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ቅዱስ ስሉስ እግዚአብሔር ሕያው ዘዛመነ እግዚአብሔር ያሉ ምስሌክሙ መንፈስከ ለአምላክነ ይደሉ ህልና ልብክሙ ብነ
ዘበሰማያት አቡነ ዘበሰማያት አቡነ ዘበሰማያት ኢታባነ እግዚኦ ውስተ መንሱት እግዚአብሔር አብ ወሃብ ብርሃን ይሁን ኩሉ ዝኸውን ሓይሊ ዘለዎ ንኩሉ ነፍሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብይዎ ዝመረ ዘይሓልፍ ሓጎስ ዝህብ ካብ መዐንቀፍ ጸልማ ዘውፃኻና ዘይርከብ ብርሃን ከዓ ፀጋኻና ነቶም ባኻና እመን ካብ ማእሰር ፈቲሕካ ብእምነት ከለልካና ኩሉ ሰዓት ካብ ባይቱ ዘይርኸብ ንስኣቶም ዝነብር ነታ ብምፍራን ብመርዓድን እትልሙነ ነፍሲ ዘይፅነን ቅድመ ሓሳብ ፈለጥ ቅድመልናኻ ዝምርምር ከይለመና የዘልየና ፈሪጡ ፍቓድ ይበና ብዘይ ምጥርጣር ክንፅውዖ ከለና ሰምዓና ዘይምርመር ብርሃን ብሰራዊት ሰማያት ናይቶም ሓዲጎም ዝነብር ሊቃነ መላእክቲ ምስጋና ማህልየ ሰማዕ እዩ ኦ ጎይታ ንልምነካ ኣለና ሰምዓና ንዓኻ ንመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንፀኒ ብእምነት ዘይቋረፅ ቃል ሃበና ኦ ጎይታ ንሕና ቦረትካ ንመስግን ኪያከ ንስየ ብእግዚኦ ጎይታ ኢየሱስ ክርስቶስ ልመናና ስምዐና ንኣበሳት ቃል ንስውራት ምርኩዝ ንዕውራት ብርሃን ንሓንካሳት እግሪ ንነብፃማት መንጽሒ ብህማም ንዝተዝሓዙ ሕወይ ንጸማማት ፈውሲ ንሞት ዘለፎ ንጽልመት ከሳግሮ ብርሃን ዝፈጠረ ዘያዕርብ ፀሓይ ዘይጠፍእ መብራህቲ እዩ ኩሉ ሳዕ ኣብ ልዕሊ ቅዱሳን ዝበርህ ፀሓይ እዩ ብምዱ ፍታው ንኩሉ ስልማት ኣለ ዓለም ዝፈጠረ እዩ ሰህም ንብርሃን ተወሊድኻ ንኩሉ ተገሊጽኻ ንነፍሲ ዝመለስኻያ ንስኻ ኢኻ ንኩሉ ድማ ብዝደልዮ ኣቂምኻ ሓሊኻ ንመላእክ ዝፈጠርካ ኩሉ ጌጽ ዓለም ንምድሪ ዝፈጠርካያ ንስኻ ኢኻ ካብ ጥንቲ ጥበብን ኣይምሮን ካብ ኣብዚ ዓለም ዝተለኣኸ እዚ ሕላው እዚ ዘይበስርን ዘይምርመርን እዩ ዘይርአ መንፈስ እዩ እዚ ብዘበሰርካና ንስኻ ምስሙኒኻ ስምኻ መስተንክር እዩ ኦ ጎይታ በንቲ እዚ ንሕና ባሮትካ ንወድሰካ ኣለና ኪያከ ንውየድስ እግዚኦ ነቕርባለና ዘይልወጥናትካ እምነት ሃብካና ብኡኻ ማሰርት መጠን ስዕር ገበርካና ካብ ሰብ መራሕቲ ኮነቶም ብኣኻ ዝኣምኑ ቅንዕልና ዝሃብካ ንስኻ ኢኻ ንኹሉ ሓይሊ ፀላም መንፈስ ክንደግጻብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቅር ገበርካልና ኣብ ማእኸልና ኾንካ ድማ ዓረካና ኦ ጎይታ ነቶም ዝልምነኻ ስምዓዮም ኦ ጎይታ እዞም እንልምነካው ናይ ነከሰሳብ ጊዜ ክሳብ ልዕሊ ጸላኢና ዳዕወት ይሃልወና ካብ ምትላል ጸላ ክንሕሎ ዘይቋርፅ ጸሎት ሃበና ኦ ዘላብና ክስማዕን መበለታት ጻናን ዘኽታማትካ ትቕበል ብሓጢኣት ንርኸሱ በረትካ አንጽሕኒ ዓይሻልብን ጥፋት ምለስ ኣብ ቤት ማእሰርቲ ዘለዉ ኣድሕን ኦ ጎይታናን ኣምላኽናን ብሩኽ መንግሥትናትካ እሞ እስመለከ እግዚኦ አምላክነ መንግሥት ብሩህ አሜን አሜን ይበሉ መላእክተ ሰማይ በኪዳነ ቃሉ ስለስባካሉ በአማኑኤል ስሙ በማርያም ወላዲት ይለመነና መሐረ አምላክ መሐረና ይቅረ ባህል አምላክ ረበለና ጸሎትና ማህሌትና ዕጣንና
مسواتنا خو دما تقبلنا تقبل كدما نعخان خبرين عنا دما موداتنا تصبيقو غز كان مرأي يقبرلنا او دعمتنا بارخلنا قدسلنا عرقتك داغماي ممساخا زذكرنا امو داغماي كتمصم خوانكا تردينا دما نحنا دما نعخا نتمص غويتا بنصنا بقنعنا بقربان بنسحانا كنقرب كنتقبلك እግዚአብሔር አምላክና ንስኻ ኃይለ ሃበና ንዓለም ሰላም ዘለና የሀገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና ቅዱስ እግዚአብሔር አምላክና ዝኩሉ ንሪኦ ንሰምዖ ዘለና በሃገርና ከባቢና ጎራብትና ነሙሉ ዓለም ዘሎ ውግእን ወረ ውግእን ድማ ስኻ አቁርበልና የአክል በለና ካብ ውግእ ሞት እምበር ህይወት የለን ብርሰት እምበር ዕንወት የለን بتتان بر እግዚአብሔር አምላክና ምእካቡን የለን እሞ እስኻ ሰላም ርግዓት ዓድለና ይአክል በለና ኣብ ሰማያት ትነብር ኣቦና ይትቀደስ መንግሥትካ ትምጻእ ዋልካ ከምቲ ኣብ ሰማይ ከምኡውን ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ተዓደግናሎም በደልናን ኣበሰና ንኽደገልና ካብ ክፉ ኣድሕነና እምበር ኣብ ፈተና ይትእትወና መንግሥትን ሓይልን ክብርን ንዘላለም ናትካ እዩ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም እብለካ ኣለኹ ብሕልናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጌታ ሰራዊት ሰላም እብለካ ኣለኹ ንስኺ ካብ እንስቲ ብሩኽቲ ኢኺ ፍረ ኸርሰንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕት ደስ ይበልኪ ሓጢኣትና ከሓልገልና ናብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንና ስሉስ ቅዱስ ማረነ ስሉስ ቅዱስ ማገነ ስሉስ ቅዱስ ተሳነ ክርስቶስ በአብያሉ ስልጣን አገዞ ለአዳም እምይእዜሰ ፍስሐ ወሰላም እግዚኦ ምስለ መንፈስከ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንጹሓን ሐዋርያትካን ነዚ ንስኻትኩም እትሪእዎ ዘለኹም ኩሩብ ብዙሓት ነቢያትን ጻድቃንን ደለይ ግናኻ ይረአዩ ነዚ ንስኻትኩም እትሰምዖ ዘለኹም ሰምዑ ደለይ ግናኻ ይሰምዑ ናታትኩም ግና ዝርያ ዘሎ ዓንትኹምን ዝሰማዕ ዘሎ ኣይዛንኩምን ብፅዓት እየን ዘለከና ናብኦም ከማእታቶም ቃል ቅዱስ ወንጌልካ ክንሰማዕን ክንሰርሕን ብጸሎት ቅዱሳን ብቕዓት ግበረና
ንረክብ ኣብ ንጽልየሎም ዘለና ግዜ ክንዝክሮም ዘክሩና ንዝበሉና ዘክሮ እግዚኣብሔር ኣምላኽና ብሞትን ዝቐደሙና ኣዕርፎም ንዝኾን ብቁልጥኻ ውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንሲ ንስኻ ስለ ዝኾንካ ምስጋና ክሳብ ኣርያም ነቕርብ ኣለና ንዘለኣለም ዓለም ዘመን ናሆዮብ ቃሎ يقدسنان ناب قدس بيت كريستيان مئتاونا كل ساعة ببقزين ببساعة من كراب من قد نزقل قلوان نزمسكن والملاك تحبر الزل ويقبر لنا
لومن كل ساعة نزل عالم أمين أو جابير أملاخنا مدحنا نفكر سبن قدسان دك مزامر تخان ننسحنا وريات كان كساوسن عالم سرد كام نسخة خنا من قسخة ونجير كورون كسبكون هويس أزم خازلو كل دوين كل حمام كحوين كاب على ما قدم زنوب رحو مثل كان زلا كام نسخة خاجقة وتام لاخنا برهان كان سلك خان لاخلنا نيلبنا لحنا عند عبرهلنا قال قدس ونجيل كان بتبعات نسمع زبقانا قبرنا كم سمعنا يا نصرح برك نسمع ترحي يكون أبكن حدا سلاسة سامي سنة في رابي وتنخبر بارخنا نهز بخابس عك تعدك من قصة سمعتون زتدالونا خنكون كله زحازة زيابه الأملاخنا بروخيو نآبا مسكنه والوهد ويتنا مدعنا يذكر السؤال بروخيو فراقليتوس منفس قدوس وين أمسكنه مثل كل مثل منفسك سمعنا بتكبار وودي
ፈጽምና ሊጸድቀሉ ይግበረልና በዓሉ ናይ ሰላም ናይ ጥዕና ገይሩ ልመጽእ ለዓመት በሰላም ጥዕና የጽንሐልና አቡነ ዘበሰማያት ሰማያት ትነብር አቡነ ስምከ ይቀደስ ሰማይ ማለት እንጀራና ለማመን በደለና በደለውን ከዚህ ሀደግናለሁ ፈተና ይተወና መንግሥትን ኃይልን ክብርን ዘላለም ከእማ አሜን። ኦ ዝቴ ማርያም ገብረ መልአክ ሰላምታ ሰላም ለኩለሁ ሕሊና ክልክል ስጋሁ ለኩልካ ደጃጌር ትባል ቤተ ሰራዊት ሰላም ለኩለሁ ስካን ለከርስሆ ብርሁ ኦምልተ ጸጋ እግዚአብሔር ምሳትኝ ኦ ብስቲ ስገልኪ ኃጢአትና ሰረገ ፍትወድ ኢየሱስ ክርስቶስ ምንታነ ምሕረት ነአ ወንጌለ መንግሥት አውሎጀ ጭርየስ ኦጎይታ ካብ ወንጌል ማርቆስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግሥቱ ንዘለዓለም ዓለም ክብርን ምስጋናን ንቆይኾን። ወንጌል ማርቆስ ምዕራፍ 16 ካብ ቁፅሪ 14 ክሳብ ፍጻሜ። ድሕሪኡ ነቶም 11 ኣብ መኣዲ ተቐሚጦም ከለዉ ተጋህደ። ነቶም ተንሲኦም ዝረኣይዎ ኣይኣመንዎምን እዮም እሞ ስለቲ ዘይምእማኖም ልቦምን ከዓ ዘለፎም በሎም ድማ ናብ ኩሉ ዓለም ኪዱ ንብዘሎ ፍጥረት ከዓ ወንጌል ስበኽሉ ዝኣመነ እንተጠንቅን ክድሕን ዘይኣመነ ግና ክኹነን እዩ። ነቶም ዝኣምኑ እውን እዚ ተኣምራት እዚ ክስዕቦም እዩ። ብስመይ ኣጋንንት ክወፅኡ ብሓድሽ ልሳን ከዓ ክዛረቡ ኣትማን ክሕዙ እዮም። ዝቐትል እንተሰተይ እኳ ከቶ ኣይክጐድኦምን እዩ። ኣዳዎም ኣርሑማት ከንብሩ ንሳቶም እውን ክሓዊ እዮም። ወይታና ኢየሱስ ምስ ተዛረቦም ናብ ሰማይ ዓረገ ዓቢመን ኣምላኽ እውን ተቐመጠ። ንሳቶም ድማ ወፂኦም ኣብ ኩሉ ሰበኹ። ወይታ ምሳታቶም ይገብር ነቲ ቃል እውን ብዝስዕብ ተኣምራት የጽንዖ ነበረ። እዝኒ ዘለዎ ይስማዕ። نأمن قال قدس وانجيل ክንሳለብ ደስ ክብለና ብቑዓት ገበርኻና ነመስግነካ ኣሎና። ደገምና እውን ቃል ቅዱስ ወንጌልኻ ልባትና ክትጽሕፈልና ንልምን ንጽልይ ኣሎና። ጐይታና ኢየሱስ ክርስቶስ ኣብዛ ተወልዶ ኣብዚ ቤተ መቅደስ እዚ ልማኖና ተቐበል። ንኣና ንህዝብኻ ንምፍታሕን ምሕረትኻ ላኸልና ብሓደ ወድኻ ምስጋናን ክብሪ ናትኻ እዩ እሞ ንዘለዓለም ዓለም ኣሜን። እግዚአብሔር አምላክና ብዘይትን መርፀብ ምፍቃርካ ንሓደ ወድኻ ተበበጊዕ ናባኻ ክመልስ ናብ ዓለም ሰደድካዮ መምህርና ናብ ዝመብር ቁርባን እዚ ኣብ እንቐርበሉ ግዜ ብሓጢኣት ንኽሪት ከይንምለስ ናባኻ ንልምን ኣሎና። ብምሕረትካ እምበር ብጽድቅና ብስራሕና ንምክሕ ኣይኮናን። ኦርደን ዘባሪና ዝፈተኻዮ ኣብ መፍቀር ሰብ ደጊምና ካብ ርራይኻ ልምን እንደልን ኣሎና። ንዓና ንምድሓን ዝገበርካዮ እዚ ምስጢር እዚ ስጋ እንዶም ንዓና ንኣገልገልትኻን ንኩሉ ህዝብኻን ንመፈራረዲ ኸይኮነና ንምድሓንና ንምድምሳስ በደልና ምዛት መሰራኒ መስተስረይ ተዳለወ ይኹን ኣብን ወልድን መንፈስ ቅዱስን ንቅዱስ ስምካ ክብርን ምስጋናን ይኹሎም ኩሉ ሰዓን ዘለዓለም ዓለም።
ምስለ መንፈስከ እግዚአብሔር አቦ ጎይታናን መድኃኒናን ኢየሱስ ክርስቶስ ካብርራ ኻልን እንደልናለና ወጎይታ ሐወሰን ክሳዕ ወሰን ዓለም ዘላ ናይ ሐዋርያት ጉባኤ ዝኾነት ሓንቲ ቅድስት ቤተ ክርስቲያን ዘክር በእንተ ሰላም ተክርስቲያን አሃቲ ቅድስት ጉባኤ ተሐዋርያት ርትዕት በሀበ ኪርያላይሶን እግዚኦ ተዛነነ ምስለ መንፈስከ እግዚአብሔር አቦና ጎይታናን መድኃኒናን ኢየሱስ ክርስቶስ ንልምናለና ንስመተ ክህነት ካብኡ ዝተኣምኖ ክሳብ ዝፍጸም ንብዙሕ ዓመታት ናይ ሰላም መዋዕል ሃለወና ክሕልወና ብዙሕ ጸጋ ዝህብ እግዚአብሔር ኣምላኽና እዩ መንዘ ቅዱስ አባ አንቶኒዮስ ፓትርያርክ ከመያርስ ነፍሶ በሰላም እንደልናለና አውጎይታን ማህበርና ዘክር ሙባረክ በእንተ ዛቲ
ቤተ ክርስቲያን ቅድስት አይበረነ ማይበረነ ባርግቀ በሰላም ፍቃድካ ገብሩ ናትካ ኮኑ ፀጋኻ ቦም ቤት ፀሎትን ቤት ንፅናን ቤት በረኸትን ድማ ግበሮም ንዓና ንባለትካ ኸባና እንዳሓር ንዝመፅእ ንዘለኣለም ሰናይ ምኽእልሃ ጎይታ ኣምላኸይ ተንስእ እሞ ፀላትካ ይበተኑ ብርኹም ቅዱስን ስምካ ዝፀልኡ ኩሎም ካብ ቅድመ ወፃኢ ይረሓቑ ህዝብኻ ግና ኩሉ ግዜ በረኸት ትልፍን ኣይላፋትን ተደፊት ኣይላፋትን ብሩኻት ትኹኑ ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ዘመንን ስልጣንን ብኡ ዘሎካ ለመኩሉ ሰዓ ንዘለኣለም ኣለም በጥበበ እግዚአብሔር ጸሎተ ናምን ባሉ አምላክ እግዚአብሔር አዜ ኩሉ ገባሬ ሰማያት ወምድር ያስተርኢ ወዘይ ወናምን ባዶ ኢየሱስ ክርስቶስ በልሃ ዋህ ዘሉ ምስሌሁም ቅድመ ይፈጠር ዓለም አምላክ ዘማምናክ ዘባማ ዘተወልደ ዋኮ ዘተገብረ ዞሮ ምስላ በመለኮቱ ዘቦቱ ኩሉ ኮነ ወዘን በሌሁስ አልቦ ዘኮነ ወይ ምንትኒ ዘበሰማኒ ወዘበምድርኒ ተሰባ ወተስገበ መንፈስ ቅዱስ ማርያም ቅድስት ድንግል ኮነ ብእሴ ወተሰቅለ በእንቲአነ መዋዕለ ጲላጦስ ቤተናዊ ሐመ ወሞተ ወተቀበረ ወተንሥአ እሙታን አመ ሣልስተ ዕለት በከመ ጽሑፍ ውስተ ቅዱሳት መጻሕፍት ዐርገ በስብሐት ሰማያት ወነበረ ያማን ዳግመ ይመስል በስብሐት መንግሥቱ ወነአምን መንፈስ ቅዱስ እግዚእማያዊ ዘሰረጸ ንሰግድ ሎቱ ወንሴብሖ ምስለ አብ ወወልድ ዘነበበ ነቢያት ወነአምን በአሐቲ ቅድስት ቤተ ክርስቲያን ተላዕለ ኩሉ ጉባኤ ሐዋርያት ወነአምን በአሐቲ ጥምቀት ለስርየ ኃጢአት ወንሴፎ ትንሣኤ እሙታን ወሕይወተ ወለዓለመ ዓለም ካብ ቁርባን ይቀበል ንጹህ ዘይኮነ ግና ኣይቕረብ ንሰይጣን ሰራዊቱ ምተዳልዮ መለኮት ሓው ከይነድድ ኣብ ልቡ ቂምን በቐልን ኣብ ሕልንኡ እውን ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋዊ ርስሓት ከም ዘንጻህኩ ከምኡ ድማ ካብ ናይ ኩልኩም ሓጢኣት ንጹህ እየ ደፊርኩም ኣብ ናይ ክርስቶስ ስጋን ደመን ተቐረብኩም ካብ ምቕባልኩም ሓላፍነት የብለይን ሓጢኣትኩም ኣብ ገዛእ ርእስኩም ዝምለስ እምበር ኣነ ካብ ሓጢኣትኩም ንጹህ እየ If there be any who disdains this word of the world, laughs, speaks, or saying to the church in an impudent manner, let him know and understand that he is provoking to the wrath our Lord Jesus Christ and bringing upon himself a curse instead of a blessing, and will get from God the hell of fire instead of the remission of sins. ጎይታዬን አምላኬን ገባር ስርዓትን ወሃብ ሰላምን ፍቅርን ክፍዕልናን ቅምን ቅንዓትን ስጋው ፍትወትን አርሕቐለይ ፍቅርን ሰላም ብዘለዎ ዘመን ብሰናይ ናብርኦም ዘስመሩኻ ቅዱሳን ኣገልገልትኻ ፅምበር ክፈለኒ ካብ ሰማይ ዝወረድካ ንሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ንዘለኣለም ምስጋና ናትካ እዩ እሞ ንዓኻ ከመስግኑ ንኩሉ ህዝቢ ሓደ ዝገበርካ እዮም ንስኻ ኢኻ Let's
ተሳለነ ምስለ መንፈስከ ቀደም ብቕንዓት ሰይጣን ናብ ዓለም ዝኣተወ ሞት ብምጻህ ሕያው ወልድኻ ብጐይታናን መድሓናን ኢየሱስ ክርስቶስ ዘጥፋኻ ካብ ሰማያት ተረኸበ ሰላምካ ንኹላ ምድሪ መልእኻያ ናይ ሰማያት ሰራዊት እግዚኣብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰስዕን ሰላምን ይኹን እናበሉ በኣ ዘመስግኑኻ ለእግዚአብሔር በሰማያት ወሰላም በምድር ስምረቱ ለሰብ ጎይታ ብልቢ ኩላትና ስምረት ካምላ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቅንን ቅንዓትን ካብ ኩሉ ሕሰብ ምግባርን ሞት ካብ እተምጽእ ምዝካር ኣይከውን አንጽሃና ንኹልናዊን ብመንፈሳዊ ምስዓም ንሓደ ዕድና ክንሰዓም ድልዋት ግበረና ጸልዩ ባበዛቲ በእንተ ሰላም ፍጽምት ወፍቅር ታምሆ በቤናቲክሙ በአምሃ ክርስቶስ አምላክነ ይረስየነ ድልዋነ ገመንታማ በበይናቲነ በአምሃ ቅድሳት ይቅረበሉልና ምስጎራብትና ይቅረታ ሰላምታ ንላዋወጥ ብዘይ ፍርዲ ካብ ስጋኻን ደምካን ውበትካን ክንቅበል ሃበና ንሳኻ ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘሎካ ሎምን ኩሉ ሳዕን ንዘለዓለም ዓለም
ቅዱስ ዲዮስቆሮስ ዝደረሶ ናይ ቁርባን ምስጋና ጸሎቱን በረኸቱን ምስ ሊቃነ ጳጳስና አባ መቃርዮስን ምስ ኩሎም ህዝበ ክርስቲያን ኩን ሃገርና ኤርትራ ብሰላምን ብረድኤትን ዘለዓለም ዓለም ይሓልወልና ምስለ ነፍሳታ ግብርቲ ሃይማኖቲክ ኩሎም ሰማዕታት ኤርትራ እግዚአብሔር ምስለ ኩልክሙ ምስለ ድነ ሀበ እግዚአብሔር አምላክነ መሓሪ ጎይታና እግዚአብሔር ቸርነቱ ይላኸልና ብሰላም ለዓለ ልሕድር አምላክና ብሰላም ይውሕደና ቅዳሴና ናይ መላእክት ቅዳሴ ይግበረልና በዓሉ ናይ ሰላም ናይ ፍቅሪ ይግበረልና ልበስና ሰላም መትሕና የብፅሐና አቡነ ዘሰማያት ሰማያት ትነብር አቦና ስምካ ይቀደስ ንስኻት መልካም ታብ ሰማይ እንጀራና ለማዕበልና ለናን አበሳና እንደገና ስማርና ነበር ፈተና ክብርህን ዘለዓለም ናትቃኢማ ሰላም ለክልኹ ናኸ ድንግል ናደጃ ሰራዊት ሰላም ለክልኹ ምስብከዋን ስብርቴ ፍረከርስኩም ብርኹም ተጸጋ እግዚአብሔር ምሳኺ ውፍስት ደስበልኪ ኃጢአትና ሰርየለነ ፍርድ ወድኸ ኢየሱስ ክርስቶስ ምስጋና ምሕረት ለምንል እምቅድመ ዓለም እስከ ለዓለም ሃሎ እግዚአብሔር በመንግሥቱ እግዚአብሔር በትስልስቱ እግዚአብሔር በመለኮቱ እግዚአብሔር ወጋዕታን ጽባሕን ቅን መዓልትን ለይትን መላእክቱን ከይተፈጥሩ እግዚአብሔር ኣብ መንግሥቱ ኣሎ ሰማያት ከይተረበ ገጽ ከይተረአየ ሕመል መላእክት ከይበቐሉ እግዚአብሔር ኣብ መንግሥቱ ኣሎ ቅድሚ ፀሓይን ወርሕን ከዋክብትን ቅድሚ ምላስ ብርሃናትን እግዚአብሔር ኣብ መንግሥቱ ኣሎ ቅድሚ ዝንቀሳቐስ እንስሳን ቅድሚ ዝነፍሩ ኣዕዋፍን እግዚአብሔር ኣብ መንግሥቱ ኣሎ ንኣዳም በርኣያውን ብኣምሳሉን ከይፈጠሮን ትእዛዙን ከይፍረሰን እግዚአብሔር ኣብ መንግሥቱ ኣሎ ስብሃት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን።
ሊቃነ ጳጳሳት አባ አንጦንዮስ ከመ ያዕርፍ እግዚእ ነፍሶ በሰላም ወይሲም ለነቢያቲሆ ሎላብየ ዲበ መንበሩ ወብፁዕ ጳጳስነ አባ መቃርዮስ እንዚአኩቶከ በጸሎቶሙ ወበጸሎቶሙ እስጢፋኖስ ቀዳሜ በረከት ሰማያውያን ምድራውያን ባሪያዎች ጸጋ መንፈስ ቅዱስ ቤተክርስቲያን ከአፍ ደጌታት በምሕረትን በሃይማኖትን ከምድር ሕግ በደልና እምነት ቅድስት ሥላሴ ቅድስት መወዳታ አስፈጽመና ወጎይታና ኢየሱስ ክርስቶስን ዝሓመሙ ህዝብኻ ብጽሖም ወፈጉሶም መገሻ ንዝሓቦታትና ኣሕዋትና ንኮሎም ብሰላም ብጥዕናና ቦቶም ምለሶም ነፍሳት ሰማያት ከመጠን ጸጋ ናይ ዝዓመት እዚኣ ፍሬ ምድሪ እውን ባርኽ ኣብ ገጸ ምድሪ ከዓ ዘወትር ሓጐስን ተድላግ በረልና ሰላምኻ ዝለዓልና ኩሉ ግዜ ንዓኻ ሰናይ ነገር ክሕስቡ ልቢ ጽኑዓት ሃያላን ዝኾኑ ምለስ ኩሉ ሰዕ ኣብ ቅድስት ቤተ ክርስቲያንኻ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ አምላክና ለነፍስ ወከፍ ስሙም ኣብ ቅድሚ ሓያላት ሓያሎ ሰላም ኣብ ዝሕሎም ብቕኑዕ ሃይማኖት ኮይኖም ንዝሞቱን ዝዓረፉን ነፍሳት ኣቦታትናን ኣሕዋትናን ሓትናን ዓርፍ ክርስቶስ ኣምላክና ኢየሩሳሌም ሰማሪት ዋጋኦም ክኸፍሎም ብዕጣን ብቁርባን ብወይንን ብሜሮን ብመብራህትን ብመጋረጃ ብመጻሕፍቲ ምንባባት በቑሑ ቤተ ክርስቲያን ንዝሓልዩ ባርኽ ክርስቶስ ኣምላክና ምሕረትን ምሕጋብ እዚ ምሳና ተኣኪቦም ዘለዉ ኩሎም ረሕርሐሎም ኣብ ቅድሚ መፍርሕን መደንግፅን መንበርኻ ምጽዋት ንዘቕረቡ ኩሉ ተቐበሎም ንዝተጨነቐ ሰብ ደስታ ሓጉስ ብጽኑዕ ማእሰርን ዝተኣሰሩ ናብ ስደት ኣምርጎም ዘለውን بمرير مجاتنا تحدث حالكنا بمحرت قادحنا وممر يسوع كريستوس نبغى عبد صليون نجزيه كل ذكرهم نزعزنا كلهم عم سويت من كستها ذكرهم نعم ذكرني وقيت أخاذ مخاطر استغار بان نزل على መሰረታት ሕዝቡን ይደንግጹ ለተነብሩ ፈቃድ አቡ ወረዳ ማርያም ታንገደ ብጽግልና እግዚአብሔር ተወልደ ውስተ ጽባህ ነትሩ አብደን በእንስሳ ተነብረ ገጽ በረኸት ንግስነቱ ተቀበለ ከባጣት አዲ መግብና ደለየ ከምፃናት በኸ ብጋት ተመላለሰ ከንሰብ ተራየ በብሊስ ዓበይ ኣብ 30 ዓመት ኣብ ዮርዳኖስ ተጠምቀ ካብ ሰብ ክፀውም ኣብ በረኻ ሓደረ ብዲያብሎስ ተፈተነ ብዓይሊ መለኮቱ ንገዛት ህፅልመ ሰዓረ ቅዱስ እግዚአብሔር ጸባኦት ፍጹም በሎ
ምድረ ቅድሳት ስብሐቲከ ብሰለስነቱ ቅዱስ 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 እዩ ንባዕሉ ንጉስ ክነሱ ከም ግዝኡ ትሕትናኡ ረአየ ተዘከረነ እግዚኦ በውስተ መንግሥትከ ተዘከረነ እግዚኦ ሊቀነ ተዘከረነ እግዚኦ በውስተ መንግሥትከ በከመ ተዘከርኮ ለበያታዊ ዘያማን እንዛሎከ ዲበ ዕፀ መስቀል ሰብ ዝፈጠረን ኣዳም ካብ ዓርቲ ሓጢኣት ምትናፀኸ ውፅእ ኣዳውን መከራ መስቀል ዘርግሐ እደዊክሙ ይእቲ ሌሊት እንተ ባቲ አመያገብዎ ነሳበሰ በእደዊሆ ቅዱሳት ወብፁዓት ናምን ከመ ዝንቱ ውእቱ በአማን ናምን ይነባኻ ነባቡ ጠመተ ኣመስገነ ባሪኹ ቆረሰሙ ነቶም ናቱ ቅዱሳን ደቀ መዛሙርቱ ንጹሓን ሃዋርያቱ እዚ ህብስቲ እዚ ንሕጀት ሓጢኣት ኣምላኹ ዝቁረስ ሥጋ እዩ እንኩ ብልዑ በሎ አሜን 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 ናምን ወነዛመን ንሴብሐከ ኦ እግዚእነ ወአምላክነ ከመ ዝንቱ ውእቱ በአማን ሥጋከ ነአምን ማይን ወይንን ሓዊሱካ ኣመስገነ ባረኸ ሞነቶም ናቱ ቅዱሳን ደቀ መዛሙርቱ ንጹሓን ሃዋርያቱ እዚ ጽዋዕ እዚ ንበጃ ብዙሓት ምንታኹ ዝፈስስ ደመ እዩ ኢልሃቦ አሜን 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 ናምን ወነዛመን ንሴብሐከ ኦ እግዚእነ ወአምላክነ ዝንቱ ውእቱ
نأمن አይሁድ ሓዝዎ ነሰራዊት መላእኽቲ ብምፍርሃን ብርዓድን ዝቖሙሉ ንዑ ኣብ መጋባእ ያቆምዎ ኣብ ዕንፀይቲ ሰቐልዎ ብመስማር ሸንከርዎ ርእሱ ብበትሪ ወቅዕዎ ጎኒ ብኹናት ወግእዎ ነቲ ንእስራኤል ንሰብ ዓይኒ ካብ ሓደ እምኒ ማያን ትዕዘዝተዮም ንጽምኡ ሓሞትን ከርበን ዝተሓወሰ ኣስተይዎ ዘይመውት ሞተ ንሞት ክስዕሮ ሞተ ከምቲ ብቓል ኪዳን ኣቦታትና ዝተስፈዎም ንሞት ክስዕሮ ሞተ ንዜኑ ሞተከ እግዚኦ ወትንሣኤከ ቅድስተ ናምን እርገደገ ወዳግመ ምጽአትከ ንጽባከ ወንታመነከ ንስለከ ወናሰበከ ወአምላክነ ኣብ ዕንፀይቲ መስቀል ኣውረድዎ ብበፍታ ገነዝዎ ብሓድሽ መቃብር እውን ቀበርዎ ኣብ ሳልሰይቲ መዓልቲ ካብ ሞታት ተፈሊተን ስአን ኣብቲ ደቀ መዛሙርቱ ተኣኪቦምሉ ዘለዉ ኣተወ ኣብ ጽራጽዮን ከዓ ተራእዮም ወበኣርብዓ ዕለት ኣመያ عززوا انزيب صنه تسفاه لا باربع معلتين سماء يبزعر قل بزي ناي آب تسفى تسبيل عززوا أب حمسة معلتو من فسقدس كمالات تحوس ردلهم بناي كله هاجرات قنقاتات وانتزاربوا نابز هبستزن نابز صوعزن كم عاتم تقدس منفس سداد ناي قويتانا مدحنان يسوع كريستوس سجان دمن كجبرو نزل عالم عالم بعد خاص جاي جبل دايما ونستي مسايك نبري وانا ون مسؤخ نبري الكاخم تزاربك آمين እግዚኦ ማርነ እግዚኦ ማገነ እግዚኦ በኩሉ ልብ ናሰብኮ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጠግብ በገማሎ ህልወ ወየሉ ለትውልደ ትውልድ ለዓለመ ዓለም ንዘለዓለም ንህይወትን ካብ ርስሓት ሓጢኣት ንምንፅሕን ክኾኖም ሓደ ገር ክሃቦም በዘዚአከ መንፈስ አበነ ንይበር
በዘዚአከ መንፈስ ቅዱስ ወፈውሰነ ዝንቶ ፐርስፎራ በዝንቱ ፐርስፎራ ከመ ብክልየው ለኩሉ ዓለም ዘለኩሉ ዓለም ወለዓለመ ዓለም ቀስሙ ለእግዚአብሔር ብሩክ ስሙ ለእግዚአብሔር ብሩክ ዘይመጽእ ወብሩክ ዘይመጽእ በስመ እግዚአብሔር ወይትባረክ ስብሐቲሁ ስመ ስብሐቲሁ ለይኩን ለይኩን ቡሩክ ለይኩን ፈኑ መንፈስ ቅዱስ ላዕሌ ጸጋ መንፈስ ቅዱስ እግዚኦ ተሳለነ ምስለ መንፈስከ
ብሔራ ለጥበብ ዋይቴ ማሄደራ ዋይቴ ደወላ ወባይቴ ባሕሪ ተሳግል ባይክ ወርቅ ተሻጣል ደመና አደዩ ዘውረዳ ኸመኒው ሞዋት ሰብ መገዳ ይፈልጣል ኣብ ባሕሪ ሰውን የላን ካብ ኩሉ ሰብ ተረሰት ካብ ኩሉ ኣዕዋፍ ሰማይ ተዓበት ንዓ ዘጥረዩ ምስ እግዚኣብሔር ተዓራርኹ ንዓፀሉኻ ሞት ይፈጥሩ ካብ ፀሓይን ካብ ኩሉ ንብረት ከዋኽብትን ትደምቕ ምስ ብርሃን ተነፃፀረትካ ንሳ ከም ቀዳመይቲ ኮይና ትርከብ ኣብ እርጋን ከላን ኩሉ ትሐድስ በብትውልዱ ናብ ነፍሲ ጻድቃን ትመሓላለፍ ንሳ ካብ ኩሉ ክትበልጥ ኩሉ ክብሪ ኣይመዛዘናን እዩ ምክርን ትእዛዝን ናታ እዩ ጽንዓትን ኣእምሮን ናታ እዩ ነገሳት ባይለቅሱ ሓያላት እውን ብኣጽድቂ ይጽሕፉ ዓበይቲ በኣይ ነብሩ መኳንንቲ ብኣርስቲ መንግስተ ሰማያት ወርሱ ንዘፍቅርዋ ተፍቅር ንዝሕልዋ ትሕሉ ንዓ ዝደልዩ ሞገስ ይረኽቡ ብመገዲ ሓቂ ትኸይድ ኣብ ሓቀኛ ሰብ ትሓድር ንዘፍቅርዋ ጥሬት ንተትባሙን ንመዛግብቶም ተድላ ክትመልእን ኣብ ኣሰር ጽድቂ ትመላለስ እቲ ንሱ እቲ ንኩሉ ዝፈልጥ ንሱ ይፈልጣት ንኩሉ ዝምርምር ንሱ መገዲ ኣቕንዐ ንሱን ያዕቆብ ፈታዊ ንእስራኤል ቅዱስን ሃቦ ብድሕሪ እዚ ኣብ ምድሪ ተራእየት ከም ሰውን ተመላለሰት እንሆ ንገዛእ ርእሳ ቤት ሃነፀት 7 ኣንዳኻ ቆመት ስብሕታ ሓረደት ናይ ገዛእ ርእሳ ወይኒ ኣብ ገንዓ ዘለለት መኣዳውን ኣሰናደት ንኣገልገልታ ብነዊሕ ስብከት ፍልጠት ዘይብሉ ናብ ኣየልግስ እናበለት ለኣኸት ነቶም ኣእምሮ ዝጎደሎም ከዓ ብሰይብልዑ ወይንም ስተዩ ድንቁርና ሓዲግኩም ብህይወት ንበሩ እናበለት ፀውዐት ጥበብ ዝተባህለ ግና ብጥብዓት ስጋኡ ተበጀወና ብምሳድ ደሙ ተሻጠናን ንዘለዓለም ዓለም መንግስቱ ዝሓረየና መድሓኒና እዩ አቡነ ዘበሰማያት ስምክ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ ሲሳየነ ዘለለተነ ሀበነ ዮም እልግለነ አበዛነ ወጌጋየነ ከመ ንሕነኒ ንድግ ለዘአበሰለነ ኢታብአነ እግዚኦ ውስተ መንሱት አድኅነነ ወባልዓነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም በከመ ምሕረትከ አምላክነ ወኩበከ አበሳነ በከመ ምሕረትከ አምላክነ ወኩበከ አበሳነ በከመ ምሕረትከ አምላክነ ወኩበከ
ሰራዊተ መላእክቲሁ ለመድኃኔ ዓለም ይቀውሙ ቅድሜሁ ለመድኃኔ ዓለም ይኬልልዎ ለመድኃኔ ዓለም ሥጋው ወደሙ ለመድኃኔ ወንብፃ ቅድመ ገጹ ለመድኃኔ ዓለም ባሚነ ዚአሁ ለክርስቶስ رجع ينساب وكنحقوز وعنتنا نرأيه بلنا ونطبحيه سقاو مزيبس زحدا يكون دمو نبز وازيف ساستكنا بانا نحدا كان زيبس زقبل كله بزيدا من منفس سقات راكم سقبل اي مسلم نسوازي ومسد قلو كبانا نحدا كان بزي سقان منفس ندم راكم ست اي مسلم تايدا سقان دم منفس حدا ايو ملكوت من سونتو حدا خمس بنا نزل عالم عالم سجدوا እግዚኦ ንሰግድ ወንጽብሐከ ناين السهات صروت أوبيتا كل عالم ذهات كأجابير أب كس نفسنا سجانان منفس بانتس سخايخا بافعل ودخل بيتنا أولقنا مدحنا يسوع كريستوس نبونا بيطرس سخاخا وحيخا بزاغو زيان بيت كريستياني كان سينا سيد أبدقتات كتفوان كنا وصوانا يقولون يوم مفتح مقصة سماياتنا عراك وكام دري أسرك يوم سماي تأسرك ونيوم فتح غير أب سماي تفتحك ونيز بالكان الصغير خاصبتنا السمبارت كأخلنا ببسم من بقال منفس كل استفتحنا عاد واتون يخونو حتى إن بدل اليوم يخونكم عيب قال باري خام فتاتم زي فتاتم تبدل أقويتانا زما قل تغا أبو تاتين أديتاتين حواتين حتين من تاي من تروح تخون كأقل قالي خاون حتى ما حد صلهم وما حد يعطيني عن بدل اليوم تخونكون عيني تحت باري خافت عن باب سلوس كل ساب ولو منفس كل زتفتحوا الناس عاد واتون يخونوا محارب على بزمحرات مفكر سب زخون كا እግዚአብሔር አምላክና ዓለም ኃጢአት ተረቅና ይሰውቱና ንስማረት ካን ንስሖም ተቀበልና ይዘላለም ሞት ብርሃን ካውን አብርሃሎም ኦጎይታ ሁሉ ኃጢአት ማደገሎም ንስኻልዋ መፍቀር ሰቢኻ ሞ እግዚአብሔር አምላክና በዓለም ዝምሕረት ማዓት ካዝረሐቀ ምሕረት ካዝበረ ጻድቅና አይን ባሪያ ኃጢአት ይስረይልን ሁሉም ሰውቱና ንስማረት ካውን ካበደልን ካመርገምና ድሕናም ኦጎይታ በንዛረቦም በንሰርሖም በናሐስቦም ኩሉና አኻን ተበደልና ካሕደገልና ስረየልና أنا حسيلنا يقبلنا إجابة رمنا نسقالوا ومفكر سبيقا وقويتا تفتحنا الناس عزوزانا انقبرنا نقول لزغام تحيم حتى أتنيان زغام كنا عين عقل قالي خام فتحنا وقويتا نسلكنا باسا وقويتا عارف نفسا بنا أنطونيوس مصب باسنا بمكاري الزكرم عملاقنا نبزعمتات النوح زمنات بصدق بسلام حلونا وقويتا نقول مراحة سوى سلطان بصدق بسلام حلونا وقويتا لكان باباسات نبيسكوبوسات غساوس دياقونات أنا أقول سيسن عن بابتن مزمران عندنا قلن منقوسات ردان طوارن زمن زغطامات سقوتنا نسن عرقوتن ساناتن أبزا قدس بيت كريستيان كاب قيمة مزلو هزوهان كلهم ذكر بمنت كرساساتنا عيام أقويتا بقنا حيمانا صنع مزمتو بطاتنا نديتاتنا نحواتنا نحاتنا دما ذكرهم نفسهم من مسا أبراهام إسحاق يعقوب برنا أنا وكاب كل بدل مرجمن كاب حاسخا من حال من وجازنا ودحنا بخلة مرخصة مسكعتن لوت هيمانتهم مسعر ماويان كم مسن بارد حنا نعقويتات بابن حيل لبن مسوعلن أي مران هبنا كل ساعة كاب زفاتاتنا كل قبر سيطان كاب حج خص عن العالم فتمنا كم من الرح قبرنا عقويتا فقار كان بلاد كان كل ساعة كم فتم هبنا سمنا ونس كلهم كل سنة سمايتاتنا من قصة سمايات أما صحفي وصحفنا بقويتنا يذكر ساس مسؤول من فز كل سن مسكانا سلطان نوزل كلام كل ساعة نزل عالم عالم
Adu Agus Adu Wad Kedus Adu مثل كلك مثل منفسك Marana Christos Marana Christos
ክርስቶስ እግዚኦ መሐረነ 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 ክርስቶስ
ክርስቶስ እግዚኦ ማረነ ክርስቶስ እግዚኦ ማረነ ክርስቶስ እግዚኦ ማረነ ክርስቶስ እግዚኦ ማረነ ክርስቶስ መሐረነ ክርስቶስ ለውስተ ንስሓለ አለክሙ ማለት ርሰይክሙ እግዚአብሔር አምላኽና ምስሓን ዘለዉ ዝባተ ተመልከት ከም ዕበተዋትካ ያቕረበለሎም ከም ብዝምሕረትካ ንበደሎም ደምሰሎም ካብ ኩሉ ኩይካ ሰውሮም ሓልዎምን ዝቐደመ ዓበሳም ሰላም ክረልካን ነፍሰም በጃኹኖም ናብ ቅዱስ ቤተ ክርስቲያንካ ፀንብሮም ብሓደ ወድኻ ኣብ ጎይታናን መድሓናን ኢየሱስ ክርስቶስ ብመገስን ብምሕረቱን ምስውን ምስ መንፈስ ቅዱስን ምስጋናን ፅንዓትን ብኡ ዘሎካ ለምን ኩሉ ሰዓን ዘለዓለም ዓለም ተንስኡ ለጸሎት ሰላም ለኩልክሙ ለመንፈስከ እዚ ናይ ብሓቂ ስጋ ጎይታናን መድሓናን ኢየሱስ ክርስቶስ እዩ ኣሚኖም ካብኡ ንዝቕበሉን ህይወትን መድሓኒትን ንስሬት ሓጢኣትን ዝወሃብ እዩ እዚ ናይ ብሓቂ ናይ ጎይታናን መድሓናን ኢየሱስ ክርስቶስ ክብር ደም እዩ ኣሚኖም ካብኡ ንዝቕበሉን ህይወትን መድሓኒትን ንስሬት ሓጢኣትን ዝወሃብ እዩ እዚ ናይ ኣማኑኤል ኣምላኽና ናይ ብሓቂ ስጋኡን ደሙን እዩ ኣሜን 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 ክሳዕ ዳሓረይ ስንፋስ እዚ ናይ ጎይታናን ኣምላኽናን መድሓናን ኢየሱስ ክርስቶስ ብክልተ ወገን ድንግል ዝኾነት ብክልተ ወገን ድንግል ዝኾነት ማርያም ዝወሰዶ ምስ መለኮቱ ሓደ ዝገበሮ ስጋን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍላይ ምልዋጥን ዘበን ቀፅራ ብላተስሰና ምስ ክርስማ ዝኾነ ምንታና ምንቲ ህይወት ኩልና ሓሊፉ ዝሃቦ እዩ ኣሜን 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 መለኮቱ ካብቲ ስዊቱ ኮታሓን ሰዓት ወይ ከም ቅፅበት ዓይኒ ከም ዘይተፈልየመን ካብኡ ብእምነት ዝቕበሉን ህይወትን መድሓኒትን ሕድገት ሓጢኣትን ክኸውን ምንታና ሓሊፉ ሃቦ ኣሜን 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 እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጋን ደሙን ከም ዝኾነ ንኡ ምስጋናን ክብርን ስግደትን ዝግበዩ ምስለዋ ሰማያዊ ኣቦን ምስ ማሕወይ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም እግዚአብሔር አምላኸይ ባዘብለካ መስዋዕት ዝኻ ወድኻ ንሓደ ወድኻ ምእንታይ መይጡ እዩሞ በዚ ኩሉ ሓጢኣተያ ንዕስየለን ኣብ ቀራንዮ ዝፈሰሰ ንፅፀም ናይ ወድኻ ባርያ ናይ ወድኻ ንጽህ ደም ወድኻ ምንታይ ተረዓለ ዝዛረብ ደም ናይ ባርያኻ ሓጢኣት ደሰስሪ ይኹን ምእንቱ ደሙ ተቐበለለይ ከመይ ፍቅር ወድኻ ምእንቲ ኸስመረካ ኩናትን ሽንካርን ተቐቢሉ እዩ ምስ ደሓንኩ ንሰይጣናዊ ውሽጢ ልቢ ኣትዩ ምእንቲ ብወጊእኒ እዩ እሞ ጎይታ ንሱ ጽኑዕ ኸሳስ ስለ ዝኾነ ምሕረትካ ሃበኒ ምኽንያት ሓጢኣት ቀትልኒ እዩ ካብ ህይወተይ ካባኻ ክፈልይ ንዓይኒ ምስሓት ካብ ዘይጸግብ ዘየቋርድ ደፋር ሰይጣን ኣድሕነኒ ጎይታ ንስኻ ንጉሰይን ኣምላኸይ መድሓንየይኒ ኻብኩን ዓይኒ ባርኻ ቁሰለት ስለ ነፍሰይ ስጋይን አንቀጸለይ ኦ ጎይታ ኢየሱስ ክርስቶስ ብሓጢኣት ኣብ ተተጣሰብነተይ ክትሓድ ዝግባአኒ ኮንኩን ኣነ ቆጢዐካ እየ ቅድሚኻ ክፉእ ስራሕ ሰሪሐ ብኣርኣኻን ብኣምሳልካን ዝፈጠርካዮ ስጋየን ነፍሰይን ትእዛዝካ ብምፍራስ ኣርሲሐ እየ ሰናይ ግብሪ የብለይ እንተኾነ ንዓይ ብምጣርካን ምንቲ መድሓነይ ሰብ ስለ ዝኾንካን ምንቲ ብኹር መስቀልካን መሕዮ ስለ ዝኾነ መትካን ኣብ ሳልሰይቲ መዓልቲ ምትንስዓኻን ኦ ጎይታ ካብ ኩሉ በደልን መርገምን ካብ
كل حتيات رخصات تنصان لمنكان محسنكان اللهم نزي سغا عندم كان سقبل كل مقص نفردنا يكون محل انداي قرب لله او هيوت على بوسرت حتياتين نحن نفسين هبني بخلت وغن نغل زخنت ولادت كابنا قدس اغنا مريم دمانه بنا يوحنس مدمانه بصلت كلهم قدسان ملائكتن كلهم نسناي تغادلتن سماعتاتن صادقانن كسعزل عالم عالم بسم الله ومنفس قدوس أحد أملاك ሃይማኖተ አበው ዘቅዱስ ሄነሪዎስ ምዕራፍ ሸውዓተ ክፍለ ሓደ ጥቕሲ ሓደ ናይ ሃገር ኤጲስቆጶስ ናይ ሐዋርያት ረድእን ሄነሪዎስ ከም ዝበለ ኦሪትን ነቢያትን ወንጌል ክርስቶስ ካብ ድንግል ከም ዝተወልደ መሃሩ ኣብ መስቀል መከራ ተቀበለ ሞተ ተቐበረ ካብ ሙታት ተንሥአ ናብ ሰማያት ዓረገ እግዚአብሔር ካመስገነ ንዘለዓለም ወነገሰ ኮኸብ ጽባሕ ከይተፈጠረ ካብ ዝተወልደ ናይ ኣብ ሕሊና ፍጹም ቃል እግዚአብሔር ንሱ እዩ ምስ ኣብን መንፈስ ቅዱስን ኩሉ ዝፈጠረ ንሰብ ፈጣሪኡ ኣብ ኩሉ ግብሪ ህልው ዝኾነ እዩ ኣብ ሕሉቕ ኣቦታት መምህር ኣቦታት ሓጋግ ንሱ እዩ ካብ ካህናት ሊቀ ካህናት ነገሥታት ጌታ ኣብ ነቢያት ምሁር ነቢያት ኣብ መላእኽቲ ድማ ንጉስ እዩ ብባህሪ ሰብ ዝኾነ ካብ ኣብ ዝተወልደ ካብ ኣምላኽ ዝኾነ ንጉስ ዘለዓለም ንሱ እዩ እቲ ንኖህ ዝሓለዎ ንኣብርሃም ዝመርሖ ምስ ይስሐቅ ዝተኣስረ ምስ ያዕቆብ ጋሻ ዝኾነ ምስ ዮሴፍ ዝተሸጠ ንሱ ንህዝቢ እስራኤል ዝመርሖም ዝሓገገሎም ንኢያሱ ውስጢ ዝሃቦ ንደቂ እስራኤል ዘውረሶም ንሱ እዩ ኣብ ዳዊት ሓዲሩ ዘመረ ኣብ ነቢያት ሓዲሩ ዝመሃረ በይኑ ንሱ እዩ ካብ ቅድስቲ ድንግል ማርያም ሰው ተወልደ ንሱ እዩ ኣብ ቤተልሔም ተወልደ መጠጥን ተጠቕለለ ልዕማል ደቀሰ ዋሶት ረኣይዎ መላእኽቲ ኣመስግንዎ ሰብ ጥበቡን ሰገድሉ ዮሐንስ ገለጾ ፈለገ ዮርዳኖስ ኣብ ምድረ በዳ ተፈተነ እግዚአብሔር ምዃኑ ተፈልጠ ሐዋርያት ወንጌል መንግሥተ ሰማያት ድማ መሃረ ንሕሙማት ፈወሰ ንሓንካሳት ከምዝሳብ ገበረ ነቶም ለምጻማት አንስቶ ንዒንቲ ዕውራት ኣበርሀ ንሙታት ኣትንስአ ኣብ ቤት ጸሎት ኣይሁድ መሃረ እቶም ግን ኣይኣመንዎን ይሁዳ ኣሕሊፉ ካህናት ድማ ተቐበልዎ ብስጋ ተሰቕለ መስቀል ተሸንከረ ሞተ ተገንዘ ተቐብረ ድማ ካብ ሙታን ከዓ ተንሥአ ነቶም ዝሞቱ ትንሣኤ ነቶም ዝበስበሱ በስበሶም ነቶም ኣብ ጸልባት ዝነብሩ ብርሃኖም ነቶም ዝተማረኹ መላሲኦም ዝመርሖም ነቶም ዝጸንቑ መሰኪዒኦም ንሱ እዩ ንቤተ ክርስቲያን መርዓዊኦም ነቶም ዝኣመኑ ኪሩቤል ዝፈጠረ ንሰራዊት መላእኽቲ መራሒኦም እግዚአብሔር አምላክ ካብ እግዚአብሔር ኣብ ዝተወልደ ወልድ ዋህድ ኢየሱስ ንጉሥ ዘለዓለም ንሱ እዩ እዚ ናይ ሐዋርያት ነገር ኤጲስቆጶስ ዝኾነ ቅዱስ ሄነሪዎስ ከም ብሓድሽ ከም ዝበለ ቅዱሳት መጻሕፍቲ ክርስቶስ ሰብ ምዃኑ ዘረድኡና ከምኡ ከዓ ንሳቶም ንሱ ኣምላኽ ከም ዝኾነ የረድኡና ከምቲ ስጋ ከም ዝኾነ ከምኡ ከዓ መንፈስ ከም ዝኾነ የረድኡና እዩ ንሱ ቃል እግዚአብሔር ከምቲ ብዳሕራይ ዘመን እትነ ቅድስቲ ድንግል ማርያም ዝተወልደ ዘዘውደና ከምኡ ከዓ ንሱ ካብ እግዚአብሔር ዝወፀ ዳግም የዘውትውና እዮም ንሱ እውን ንኩሉ ፍጥረት ሰብ ውልደት እዩ ንሱ ከም ዝተመየ ብዙሓት ህዝቢ ኣዝገበ ንሱ ከም ዝፀመአ ንማይ ናብ ወይኒ እቶም ናብ መርዓ ዝተዓዓዝ ቀደሙን ንእስራኤል ካብ ዝወፅኡ ካብ ከውሑ ማይ ኣስተይ ክርስቶስ እዩ ዳግም ከኣብ ኢየሱስ ክርስቶስ ዝኣመና ናይ ዘለዓለም ዝፍልፍል ፈልፋሊ ማይ ሃበና
نسو خمز دخم صور زخبدو من كم زعرفه نفلت نسو ود داويد ومخا أملاك داويد نسو خبزر أبراهام كم زخانه ومد ما كبر أبراهام زنبره أبغز أطف كم زبللو نسو أبغز دك مزامر أوف فيلو منفس بسحدر اللهم نسو خمز وهاي حمز دستان هذا كم تتحسس ومنوتهم حزب كم أكلهم خمسة حزبوا خمسة خمسة أبعثوا خلق الورد كم زدك سبب بحدش تنسى بحر النفاسات عززهم كم زمتهم تنسى تنسى خمخا هياون مدعون عم مدري خمسة لا قصون صرفون كمو تمام سماعات يسكنون يعبري ونيو زحمم سقار سغلة حيل إجزاء محيا وكنا إزد ما ملوكت تحت معهم ورده نفسات كأمارة كمون نفس ما يسمى عرقة نسو أب كل ملوك نسو نام مقابل تاو كمون تصير ترائم بسقاد أمور نسوس زل على برختن لك بسان أبوتان حرارنا نسكن لهنا يوم آمين كننيك هابا هاجر لبيتك لا قريدنا مارنا كريستوس Marana Cristo Marana Cristo Marana Christos alilana Mariam walegi sailoy صلوا بإنتيانا وبنت كلهم كريستيان لا يبيلون جبا تذكرهم بسلام وبفكر يسوع كريستوس سبه وزمر قدوس
ክርስቶስ ዘይትነገር ሃበኒ ለሕይወት ዘንተ ሥጋ ወደመ ዘእንበለ ኩነኔ ሃበኒ ከመ ፍሬ ምሕረከ ከመ አስተሪ ለስብሐቲከ ወየውለከ እንዘ እገብር ዘዚአከ ፈቃደ በተአምኖ ጽዋከ አብ ወእፄው መንግሥትከ ይትቀደስ እግዚኦ ስመከ በላዕሌነ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል
ወለገ ስብሐት ለዓለመ ዓለም እስመ ኃያል እኩት ወስቡሕ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡሕ ስብሐት ለዓለመ ዓለም እስመ ኃያል እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡሕ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡሕ ስብሐት ለዓለመ ሰብሑ ለእግዚአብሔር በቅዱሳኑ ሰብሑ በጽንዓ ኃይሉ ሰብሑ በክህሎቱ ሰብሑ በከመ በዛበዩ ሰብሑ በቃለ ቀርን ሰብሑ ሰብሑ በቆሮበ ጥብሲ ሰብሑ በአውታሮ በእንዚራ ሰብሑ ዘሰናይ ቃሉ ሰብሑ በጸናጽል ወበይባብየ ኩሉ ነፍሲ ይሴብሖ ለእግዚአብሔር ስብሐት ለአብ ወወልድ ለመንፈስ ቅዱስ ናኩቶ ለእግዚአብሔር ቅድሳቶ ነስያነ ከመ ለሕይወተ ነፍስ ይኩነነ ፈውሰ ዘተመቶ ወንትመሃፀን እንዘ ንሴብሖ ለእግዚአብሔር አምላክነ ንጉሰይን አምላኸይን ልዕለብለካ ኣለኹ ኩሉ ሳዕን ዘለዓለም ዘበሰማያት ኢታብላነ እግዚኦ ውስተ ተመቶ ተመቶ ስጋው ቅዱስ ወይም ደሙ ክቡር ለክርስቶስ መዓልቲ ባረኸካ ንስምካ እውን ምስጋና ቅርብ ንዘላለም ዓለም አቡነ
ዘበሰማያት يدلونا كما نساتف مسيرة كبرتا وقدستا ለስሙ ቅዱስ ለዓለም ወለዓለም አቡነ ዘበሰማያት ይታበአነ እግዚኦ ውስተ እግዚአብሔር አብ ጎይታናን መድኃናን ኢየሱስ ክርስቶስ ንልመናሎና ንማናና ይንዓቀን ኣይተቆጥዓናን ምሕረቱን ካባና የርሓቐን እሞ እስመ መሃሪ كل ملاخيخا وغويتانا كل مدحنيخا وغويتانا كل فراديخا وغويتانا كل محويخا وغويتانا كل مقابيخا وغويتانا كل سسايخا سقا ودخا مسقانا حدا خمس دوركا دم قبوخا مسدمنا خمس حوسكا كمنا أخا مفرح أبلبنا سناي أملخوتكا أبحل أملخوتكا ونأبحلنا نحضر نحنا سقا ويانينا حق سقانا حسب سراح سقا وانا نسرح مقد سقاينا وننبر نسغادا منفسا وسرح مهارنا منفسا وحدونا لبمنا نسغان عنا حتى انت محارك عنا شريقا محار التبحال نسأل كان سموار مبارو مخاتم التمحرم كم صدق من التفاد يوم سكر لنا أبسانا زتكات فتون يركبن ساحلك اجزئو نباخان قر نباخان قوي نباخان مهلال علونا لعالم زبلعنا يوم السراخا ستنا يغور دنكان كم قالكا مساخا زنبر قبرل سقاي زبل دميستي ساكن بري كان أخمو
ስጋኻ በሊዕና ደምካ ሰቲና ዘለዓለማዊ ምሳኻ መንባር ነቲ ንስኻ ዝፍቐድካልና ንሕና ድማ ፈቃደኛታት ኮይና ክንርከብ ስኻ ሓግዘና ነቲ የርክበሉ እንዳበለ ዘዘናግዓና ዘዕሽወና ዲያብሎስ ሕትመዓ መውቀት ኢኻ ንሕና ናይ ሎም እምበር ናይ ፅባሕ ኣይኮንናን ናይ ሕጂ እምበር ናይ ድሕሪ ኣይኮንናን እሞ ነታ ዝሃብካና ሰዓትን መዓልትን ንስኻ ንቁርባን ክንበቕዓላ ስኻ ሓግዘና ቅዱስ እግዚኣብሔር ኣምላኽና እዚ ዕርገትካ ዳግማይ ምጽአትካ ክትመለስ ምዃንካ መዘኻኸሪና ኣብ ምምጻእኻ ድማ እንታይ ሕጂ ክጸንሐልና ሕጂ ብህይወት ከለና ነብስን ስጋን ከተፈላለያ ከለዋ እቲ ንህይወት ዝኾነና እቲ ገጽካ ዘርእየና እቲ መወዳእታና ዘጸብቐልና ስጋኻ እንደምካን በሊዕና ክንነብር ድማ ስኻ ሓግዘና ኣውደ ዓመትና ባርኸልና ቀድሰልና ስኻ ትኸብረሉ ንሕና ድማ ገጽካ ንሪእሉ ኣውደ ዓመት ግበረልና ኣብ ዓለም ሰላም ኣብ መንጎ ደቂ ሰባት ድማ ፍቕሪ ዝነግሰሉ መዓዝ ዝቖረሉ ምሕረት ዝወርደሉ ኩሉ ኩነታት ዝልወጠሉ ኣውደ ዓመት ግበረልና ኣብ ሰማያት ትነብር ኣቦና ስምካ ይትቀደስ መንግሥትኻ ትምጻእ ፍቓድካ ኸምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግና በደልና በሳና ካብ ኩሉ ክፍዓደለና ፈተና መንግስት ኃይልን ክብርን ዘላለም ናትካ ይሙን ኦ እግዚእ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ንሕልና ኸይድንግድኺ ስጋኸውን ድንግድኺ ኣደ እግዚአብሔር ጐይታ ሰራዊት ሰላም ለክለኹ ንስኺ ካብ እንስቲ ብሩኽቲ ኢኺ ፍቕርትኹን ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕት ደስ ይበልኪ ኃጢአትና ካሕትከልና ኣብ ፍቑር ወድኺ ኢየሱስ ክርስቶስ ምንታና ምሕረት ለምንልና በስመ አብ ወወልድ መንፈስ ቅዱስ አሐዱ አምላክ ከመይ ሓዲርኩም ድሓን ሓዲርኩም ሩሕሩሕ ተጣሪና ሰዓት እዚ ብድሓነ ሰላም ዓቂቡ ኣብ ዙርያ መቕደሱ ቅዱስ ኣምልኾ ንጸሎት ንውዳሴ ንስሓ ቅዱስ ቁርባን ክንጋባእ ቅዱስ ዝኾነልና ፈጣሪና ኣምላክ ቅዱሳን ናይ ባህሪ ምስጋና ይብፅሓዮ ከምኡውን ብራሕቂ ብጸገም ምኽንያት ብስራሕ ምኽንያት ብሕማም ምኽንያት ኣብዚ ቅዱስ ኣምልኾ ብኣካል ዘይከኣልኩም እንተኾነ ግን ኣብዘ ዘለኹም በንቃዕድዎን ኣሕዋትን ትከታተልዎ ዘለኹም ቅድስቲ ቤተ ክርስቲያን እሴተ ጻድቃን ኣስበታታት ዝፈልኩም ትብል ንኹሎም በሰዓት ኣብ ፀበባ ኣብ ጸገም ኣብ ሽግር ንዘለዉ ራህዋ ሰላም ቅሳነት ይሃቦም ኣብ ቤት ማእሰርቲ ዘለዉ ጻሓራት ብሞት ስጋን ተፈሪና ገነት መንግሥተ ሰማያት ሃገረ ቅዱሳን ይዋርሶም ኣብ መሪር ሓዘን ዘለዉ ለበሳት ቅዱሳን ይሕቅሶም ንኹላህና ከኣልስተና መወዳእታና ያሰናቐልና ሎሚ ዕርገት ጐይታናን ንስክርስቶስ ክብሪ ንዝክርስቶስ ይኹን ድሕሪ 40 መዓልቲ ንሰማያት ናይ ሎሚ ቅዱስ ወንጌል ቅዳሴ ዘንበብዎ ወንጌላዊ ቅዱስ ማርቆስ ምዕራፍ 16
ካብ 10 ክሳብ ፍጻሜ ድሕሪኡ ነቶም 11 ተቐሚጦም ከለዉ ተጋህደ ነቶም ተንሥኡ ዝረኣይዎ ኣይኣመንዎሞ ስለቲ ዘይምእማኖምን ተመልኮም ከዓ ዘለፎ በሎም ድማ ኣብ ኩሉ ዓለም ኪዱ ዘሎ ፍጥረት ከዓ ወንጌል ስበኽሉ ዝኣመነን ዝተድህን ክድህን እቲ ዘይኣመነ ግን ነቶም ዝኣምኑውን እዚ ተኣምራት ዝስሕቦም ብስመይ ኣጋንንት ብሓድሽ ልሳን ዝዛረቡ ኣትማን ዝቐትል እንተሰተዩ ከቶ ኣይጎድኦም ኣእዳዎም ኣብ ሕሙማት ከንብሩ ንስሓዊ ጎይታ ኢየሱስ ዝተዛረቦም ናብ ሰማያት ዓረገ ኣብ የማን ኣምላኹን ተቐመጠ ንሳቶም ድማ ነሲኦም ሰበኹ ጎይታ ምስ ኣዳም ነቲ ቃልውን ብዝስዕብ ተኣምራት የጽንዑ ጎይታ ኢየሱስ ዝተዛረቦም ናብ ሰማያት ዓረገ ኣብ የማን ኣምላኹን ተቐመጠ ክብሪ ንዝኸልሱ ይኹን ኣቦና ኣዳምን ኣዴና ሔዋን ትእዛዝ እግዚአብሔር ካብ ገነት ምስ ተሰጉ ኣብ ምድሪ ፋይዳ ዘለናዮ ናይ መጀመርያ ከም ውፅኢት ኣበስኦም ዘጋጠሞም ነገር እንተነይሩ መሪር ሓዘን እዚ መሪር ሓዘን ከዓ አብኤል ወልዶም ናይ መጀመርያ ሰብ ዝተቐትለን ናይ መጀመርያ ሞትን ክኸውን ከሎ ቃኤል ከዓ ናይ መጀመርያ ቀታል ነብሲ ናይ መጀመርያ ቀታል ሓዊ በዚ ምኽንያት እዚ ሽዑ ዝነበሩ ህዝብታት ተስፋ ቆርጾም ተጸንቂቑ ኣብ ምድሪ ምንባር መወዳእቱ ህዝቢ ምዃኑ ከም ኣራዊት እናተባህለ ምንባር ምዃኑ መወዳእታ ናይ ሰብ እዚ ምድሪ ምዃኑ ተስፋ ቆሪጾም ኣምላኽ ግን ዓቕና ስለ ዝፈልጦ ነቲ ተስፋ ቆሪጹ ዝነበረ ሕሊና ወዲ ሰብ ተስፋ ክህብ ምእንቲ መወዳእታና እዚ ምድሪ እዚ ከም ዘይኮነ ምእንቲ ክገልጽ ሓደ ዓቢ ስራሕ ሰሪሑ እዚ ዓቢ ስራሕ ከዓ እንታይ እዩ ኣብ ኦሪት ዘፍጥረት ምዕራፍ 5 ቁጽሪ 24 ነቲ 3 ዓመት ሙሉእ ብዘይ ነውሪ ብዘይ ኣበር ብዘይ ነቐፋ ምስ እግዚኣብሔር ዝተመላለሰ ሄኖክ ሞት ከይጠዓመ ሓመድ ኣዳም ከይለበሰ ንሰማይ የዕሪግዎ እዩ ስለዚ በሞተ አብኤል ገሰጾሙ ወበዕርገተ ሄኖክ ናዘዞሙ ዮሐንስ አፈወርቅ አበሳ ምስራሕ በደል ምትሕልላፍ መሪር ምዃኑ ንኽምህሮም በሞት አብኤል ገሲጽዎም ተስፋ ምስ ቆረጹ ተስፋ ንኽህቦም ከዓ ብዕርገት ሄኖክ ገይሩ ናዚዝዎም ሽዑቱ ኩሉ ወዲ ሰብ ተስፋ ቆሪጹ ዝነበረ መወዳእታ ናይ ሰብ ሓመድ እዩ መወዳእታ ናይ ሰብ ሞት እዩ ዝብል ነበረ ብዘይካ ዛ ዓለም እዚ ካልእ ዓለም ንወዲ ሰብ ከም ዘለዎ እዚ ዓለም እዚ ከዓ እዚ ሄኖክ ገሽዎ ዘሎ መገሻ ምዃኑ ተስፋ ገበሩ እዩ ኣብ መልኣት ዘበን እውን ኣብ ካልኣይ ነገሥቲ ምዕራፍ 2 ቁጽሪ 11 ንነቢ ኤልያስ ኣብ ሰረገላ ሓውን ኣብ ኣፍራስ ሓውን ኣቐሚጡ ኤልሳዕ ወዶ መዝሙሩ እናረኣዮ ንሰማይ ኣዕሪግዎ እቲ መሬታዊ ምስቲ ሰማያዊ እቲ ስጋዊ ምስ መንፈሳዊ ኣወሃሂዱ ብሰረገላ ሓዊ በፍራስ ሓዊ ንሰማያት ምዕራጉ እዚ ከዓ እቲ ካልእ ተስፋ እዩ ከምዚ ኢሎም ብተስፋ ክጸንሑ ከለዉ ኣብ መዝሙር ዳዊት ብትንቢት አረገ ውስተ አርያም ፄዊወከ ፄዋ ወወሃብከ ጸጋ ከለእጓለ እመሕያው ዝብል ነቦና ዳዊት ብትንቢት ተገሊጹሉ እዚ ማለት ከዓ ንሰማይ ዓረግካ ምርኮ ማረኽካ
ندق سبات كا صقا هابكاي مركو مارخكا نسمايات عركا ندق سبات كا صقا هابكا عركا واستأريام سويوكا سيوا وهابكا صقاك لأقوال أمهياو امبار اتي نايلومي بسرات قويتا يسوس مستزاربوم ناب سمايات عرقة أبيمان أملاخون تقمتي ازي أبيمان أملاخ تقمت ازبلو زلو نملكوت يمان صقام لعلن تحتن يولون ملؤ بكل هي أبيمان أملاخ تقمت زبلو زلوغن اتتسقاونت كاب الدينا قدس دنجل مريم كاب سقا سقا كاب نفسا نفسي زوسودو بكل مسملكوتو زو حدو يو أبيمان أملاخ تقميت زلو كبري نزخر سميخون سلازخ أقدس بيت خريستيان ديبا منبركمو سبع أملاك نصرو كيروبيل وسرافيل تحت أجريه جررو اسم لليه عزز وقلو تفترو أمنبركم أمنبر صباوت أمنبر قدست سلاسي أمنبر ملكوت ملكوت التوحد والسب مسرعيو سرافيلين كيروبيلين سجدلو كماي سجو ولد أملاك ولد أواحد سلازخاني سلازي إزي تسفى إزي يزلنا تسفى خرستنانا حدوكا خابتني علم امنتات مسرت تزبهالو نسماي زعرقي يلن نسماي كعرق واللغة نقولو اتي زصبي يوم زنبره مركو ماريهو نسيول زميتو ينسمايات عريقو سلازي دك تسفى تسفى تنسائي مسبلنا عرقت نبل ويتا اس كريستوس نقول سعيرو نسغانا سلازعرغو اتي عبي تسفا ازو خوينو نسمايات زعرغن اتهم كم فقاد املاح زنبرو يومي نتوم تسفاتن سائي زي بلوم ابقدم اغزابيهر قبولات زي كونو اسماتهم ام مصحفيوت زي تصحفه نابزغويتا زعريغو زلو كعرغو مسل يبلومني مخنياتو أب معلت فردي نابتن ملاقتن نسيطانن زتدالوه نايزل علم سقاي كيدويلو نسيول نغدغات كم زوردو يو زنغر امو از تسفاز سلازلو يو نبوتات نهاريات كعركولو كابل علي حيل سلازغاب تقبلو اب كتما يروساليم صنحو يلو نسمايات مسعرغه غويتا مساتهم يعي نتقالك اب بزسنيو تامر يصنعو نبراي بسقا كابوم تتفليوكا ببحرية ملكوتو برديئتو بسقو بمحرتو مساتهم توهاهيدو يعي سلزنبرة قويتا مساتهم يعي ناتيك الكاب بزسنيو تأمر يصنعو نبريل بتي بسبقاوي سبز التزربة بملكوتاوي سراحك الزازم كله أملاخ مساتهم كم زنبرة مساتهم كم زلو يرقاقز اللهم نبرة امو دك تسفا دك تنسائي دك عرقن دك خلاقي مسا دك سماياوه هاجر إنا إز تسفا زألنا مو إز خمزلنا فليتنا لومي أسا أسروخن سعب نا إجزابير قدوس فقط تيخونلنا بروخ أو دعمتي قبرلنا سأني لكم سلسمعكمني أبتقبروا وصلت كله إجزابير اسمعكم سلقالاتو إجزابير استمسقنا يخون بسمع ووال ومنفس قدوس ومنفس قدوس مسقانا يخنو مدحاني خريستوس مدحاني خريستوس بسم قدوس سمكا بنصح لينا بنصح لينا أبزور يا مقدس كان نركبالونا نركبالونا لدت بيتلهم تمكت يوردانوس تمكت يوردانوس ሃይማኖት ተዋህዶ ድሕነት ስጋ ነብስ
ድሕነት ስጋ ነፍስ በጃ ኩሉ ዓለም መስዋዕተ ድሕነትና መስዋዕት ድሕነትና ክርስቶስ ቃል አምላኽ በጊዕ ፋሲካና በጊዕ ፋሲካና ጐይታ ጐይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብጻሕካ ብሰማይ ብምድሪ ብሰማይ ብምድሪ እምነትና ንምጽናዕ ባዕልኻ ረዳና ባዕልኻ ረዳና መንፈስካ ብምላኽ ባርኽ ጉባኤና ባርኽ ጉባኤና ወሃብየ ሕይወት ጸጋ ዘእምጸጋ ጸጋ ዘእምጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ አርህዎ ኆኃተ ለንጉሠ ስብሐት ዘይቤ አርህዎ ኆኃተ ለንጉሠ ስብሐት ዘይቤ ተሰማ ቃለ ቀርን ወደምፀ ይባቤ ተሰማ ቃለ ቀርን ወደምፀ ይባቤ ወደምፀ ይባቤ ተሰማ ቃለ ቀርን ወደምፀ ይባቤ ተሰማ ቃለ ቀርን ወደምፀ ይባቤ ወደምፀ ይባቤ አርህዎ ኆኃተ ለንጉሠ ስብሐት ዘይቤ አርህዎ ኆኃተ ለንጉሠ ስብሐት ዘይቤ ተሰማ ቃለ ቀርን ወደምፀ ይባቤ ተሰማ ቃለ ቀርን ወደምፀ ይባቤ ወደምፀ ይባቤ ተሰማ ቃለ ቀርን ወደምፀ ይባቤ ተሰማ ቃለ ቀርን ወደምፀ ይባቤ ወደምፀ ይባቤ አርህዎ ኆኃተ ለንጉሠ ስብሐት ዘይቤ አርህዎ ኆኃተ ለንጉሠ ስብሐት ዘይቤ ተሰማ ቃለ ቀርን ወደምፀ ይባቤ ተሰማ ቃለ ቀርን ወደምፀ ይባቤ ወደምፀ ይባቤ ተሰማ ቃለ ቀርን ወደምፀ ይባቤ ተሰማ ቃለ ቀርን ወደምፀ ይባቤ ወደምፀ ይባቤ አርህዎ ኆኃተ ለንጉሠ ስብሐት ዘይቤ አርህዎ ኆኃተ ለንጉሠ ስብሐት ዘይቤ ተሰማ ቃለ ቀርን ወደምፀ ይባቤ ተሰማ ቃለ ቀርን ወደምፀ ይባቤ ወደምፀ ይባቤ ተሰማ ቃለ ቀርን
ወድምፀይ ባቤ ተሰማ ቃለ ቀርን ወድምፀይ ባቤ ወድምፀይ መናሎ መሓሪ ከማኻ መናሎ መሓሪ ከማኻ ኩሉ ድማ ይጽበ ንዓኻ ኩሉ ድማ ይጽበ ናባኻ ኩሉ ድማ ይጽበ ንዓኻ ኩሉ ድማ ይጽበ ንዓኻ እንታይ ኣሎ እስኻ ዘይትኽእሎ እንታይ ኣሎ ባእኻ ዘይኮነ አሰይ ተሓጒሰ ኣነ እንታይ ኣሎ እስኻ ዘይትኽእሎ እንታይ ኣሎ ባእኻ ዘይኮነ አሰይ ተሓጒሰ ኣነ መናሎ መሓሪ ከማኻ መናሎ መሓሪ ከማኻ ኩሉ ድማ ይጽበ ንዓኻ ኩሉ ድማ ይጽበ ንዓኻ ኩሉ ድማ ይጽበ ንዓኻ ኩሉ ድማ ይጽበ ንዓኻ ኣይጠምኔ ዝብላዕ ስኢነ ማና ዘውርድ ኣምላኸይ ኣሚነ ኣይጠምኔ ዝብላዕ ስኢነ ማና ዘውርድ ኣምላኸይ ኣሚነ መናሎ መሓሪ ከማኻ መናሎ መሓሪ ከማኻ ኩሉ ድማ ይጽበ ንዓኻ ኩሉ ድማ ይጽበ ናባኻ ኩሉ ድማ ይጽበ ንዓኻ ኩሉ ድማ ይጽበ ንዓኻ ኣጭንቕኔ መውፅእ ስኢነ ማና ዘውርድ ኣምላኸይ ኣሚነ ኣጭንቕኔ መውፅእ ስኢነ ባሕሪ ዝመቅል ኣምላኸይ ኣሚነ መናሎ መሓሪ ከማኻ መናሎ መሓሪ ከማኻ ኩሉ ድማ ይጽበ ንዓኻ ኩሉ ድማ ይጽበ ንዓኻ ኩሉ ድማ ይጽበ ንዓኻ ኩሉ ድማ ይጽበ ናባኻ ወመኑ መሃሪ ዘከማከ ወመኑ መሃሪ ዘከማከ ወኩሉ ይሴፎ ኪያከ ወኩሉ ይሴፎ ቺያከ ወኩሉ ይሴፎ ቺያከ ወኩሉ ይሴፎ ቺያከ ወመኑ መሃሪ ዘከማከ ወመኑ መሃሪ ዘከማከ
وكل يسيفو كياك وكل يسيفو كياك وكل يسيفو كياك وكل يسيفو እግዚአብሔር ዓብይ ግብሪ ገበረልና ገበረልና እግዚአብሔር ዓብይ ግብሪ ገበረልና ገበረልና ንሕና ወንታ ሓጒስና ንሕና ወንታ ሓጒስና ታሓጒስና ንሕና ወንታ ሓጒስና ንሕና ወንታ ሓጒስና ታሓጒስና እግዚአብሔር ዓብይ ግብሪ ገበረልና ገበረልና እግዚአብሔር ዓብይ ግብሪ ገበረልና ገበረልና ንሕና ወንታ ሓጒስና ንሕና ወንታ ሓጒስና ታሓጒስና ንሕና ወንታ ሓጒስና ንሕና ወንታ ሓጒስና ታሓጒስና ናብ ኣምላኽ የማዕቡባ ኣይዳወይ የልዕል ናባኻ ካብ ምቕማተይተንሲእ ኣብ ቅድሜኻ ተደፊእ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ ነፍሰይ ናብ ኣምላኽ የማዕቁባ ኣይዳወይ የልዕል ናባኻ ካብ ምቕማተይ ተንሲእ ኣብ ቅድሜኻ ተደፊእ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ ነፍሰይ ናብ ኣምላኽ የማዕቁባ ኣይዳወይ የልዕል ናባኻ ካብ ምቕማተይ ተንሲእ ኣብ ቅድሜኻ ተደፊእ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ ራይ ክብርን ምስጋናን እግዚአብሔር አምላኽና ይኹን። አሜን። አውደ ዓመትና ይባርከልና ይቀድሰልና ኩሉ ዝሓደረ ማህሌት ዝቕረበ መስዋዕቲ ዝተጸለየ ጸሎት ዝተዘመረ መዝሙር ድማ እግዚአብሔር ሰምዖ እግዚአብሔር ዝኸብረሉ እግዚአብሔር ዝቕበለሉ ንሕና ድማ መወዳእታና ዝጽብቐሉ ይግበረልና። ንዓመታ ከምዚ እዋን ኩሉ ትሕማቕ ኩነታት ተለዊጡ ሰላም ኮይኑ ውግእን ወረውግእን ቆሪሩ ኣብ ዓለም ምሕረት ወሪዱ ከምዚ ከነውዕሎ ድማ እግዚአብሔር ናይ ዝመጽእ ዓመት ሰባት ትግበረልና። መዝሙርና መዝሙር መላእክቲ ቀበለልና፣ ዝማሬ መላእክቲ የስማዓልና። አቦና አቦይ መርጌታ ድማ ቃለ ሕይወት የስማዓልና። ከምቲ ዝተማሃርናዮ ከም ቃሉ ክንነብር ድማ እግዚአብሔር ንኹልና ይሓግዘና። እግዚአብሔር ዓብ ግብሪ ገበረልና፣ ንሕና እውን ተሓጐስና። እግዚአብሔር ዓብ ግብሪ ክገብር ከሎ እቲ ዝገበረልና ድማ ንሕና ክንሕጐስ ተሓጒስና ድማ ክንዝምር በዚ ዕለት እዚ
حدا يحونا قدس قربان زتسلت تقبله እግዚአብሔር عب جبري جبرلنا نحنا وين تحقسنا إلنا زميرنا بحدا زنسح حتقسي እግዚአብሔር عب سماي مش ملاختو انتا يخوني زبلنا يحقس زبلنا قدف سبنا بأملاك قرب كله طفي زنبر نبرت كركب كلون تحقوسيخا نتم طفي اني الكا جنيكا يوم زنبر كاون تحقوسو مساي زطفئ نبرتي رخيبيو تبلميخا قدف طف اسب كملس قدف سبنا بእግዚአብሔር قرب تعب نغرمو نزي بزعلت زي تقبلكا እግዚአብሔር نصدقي نهوت نزل علماونت يقبرلكا اتوم ابو زي قربنا زلنا دما املاخنا زي قرب اي قربلنان تزي كمبلعون تزي دلي من قديدو قربلنا سقاي زبلع دميسته مسايك نبريو انا دما مسخ نبري زي صباح السقال سقاي زدما صباح زفسسني حدش كده عندما امو كلهم كابزو صدون منتاي نحدقت حاتيات كلنا حاتيات زي بلنا يلن فوسقنا مدهاني ألم هبنا اللمو سقوق بليعنا دمستينا كاب حاتياتنا تفوسنا مس أملاك النبر زيابيهر فقيد لنا اللمو نحنا دما فقادنياتات كوينا نركب زيابيهر نخلنا يحقزنا أبونا أبير سدبري أبرها مسانا أمهليت مسانا أب قداسي كساحجي زغلغلونا زابير أملاخ عدمن طعنان يحبكم آمين أغلغلتكم እግዚአብሔር يقبلو آمين سخوم كتغلغلو እግዚአብሔር ድማ خغلغل طعنا يحبكم بسم مدهاني علم نمسجنكم أبونا يقنيلنا كمون مسانا زقدسه دياقون ودنا يوني كاب أتلانتا يو مصيو أتلانتا كلهم يوم نبزخ يرو دليم مسلني ملس بللو أمو جابير أملاخنا أبعب نجار يبصحخا يوني ودنا دما እግዚአብሔር يباركا سلا كل እግዚአብሔር مسغانا يبصحيو أجميرو سلا زفصمنا أملاخنا كبرن مسغانا نعيخن أما بصلات كنعصو كلنا حنساب حفنبل مدهاني علميو قداسي لنا لك كمنا يلومي ساعة 4 وقحتا بمحلية جميرنا أب ساعة زون بقداسي خنف سمين عمو ناي قدام سبات قبرنا كلنا دما مصينا أبتي زقبرا قلقلت نساتف أدننو أرستيكمو قدم እግዚአብሔር አምላክነ በእደ ግብሩ ካህን ከመ ይባርከን አሜን እግዚአብሔር ይባርከን ወይስሐለን أدهن حزبك وبارك رزقك رأيمو على الله مسكالة اجزيو أدهن حزبك وبارك رزقك رأيمو على الله مسكالة
እግዚኦ አድህን ህዝበከ ወባርክ ርስተከ ረአየም ወዓልሎ መስቀል ዓለም ወቀባ ለቤተክርስቲያን ከቅድስ እንጥራጸይኳ ዘብካ በደም ክቡር ለዋህድ ወልድከ ይጅኑ አምላክ መድኃኔ ኢየሱስ ክርስቶስ ወጸዋዕካ ትኩን ማህደር ነገስ ለህዝብ ቅዱስ ለመጻይኩም ወለተጋባይኩም ለጸለይኩም ሰዛቲ ቅድስት ቤተክርስቲያን ለበላይኩም ስጋ ቅዱስ ወለሰተይኩም ደም ክቡር ይስራኤልኩም ኃጢአትኩም በዛለፈ ማርኩም ወዘይ መጽቀውኩም በእንተ ስጋ መለኮት ወእንተ ደሙ ደም ህጎ ስርዓት ኢየሱስ ክርስቶስ ወልደ እግዚአብሔር ጸባኦት ወልደ ማርያም ድንግል በድንግልና ንጽሕት ድንግልና ስጋትም ለዓለመ ዓለም እግዚኦ መሐረነ ክርስቶስ መልአሰር ተኸልተ እግዚኦ መሐረነ ክርስቶስ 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 ከምኡውን በእንተ እግዝእትነ ማርያም መሐረነ ክርስቶስ መልአሰር ተኸልተ በእንተ እግዝእትነ ማርያም መሐረነ ክርስቶስ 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 ሲአብሔር ያሉ ምስለ ኩልክም ምስለ መንፈስ እግዚአብሔር ባርከ መላክ ብርቲሁ በሰላም ስሬተ ይኩነነ ተመቶነ ስጋ ከወደምከ አባሃነ በመንፈስ ንጅት ኩሉ ኃይል ለጸላይ በረከተ የከ ቅድስት ተምልተ ምረቻን አንሴፎ ኩልንም ኩሉ ሁሉም ጓር ሰናይ ደምረን ወብሩክ ብዙሃበነ ስጋሁ ቅዱሰ ወደሞ ክቡረ ጸጋ ነሳይነ ወሕይወተ ረከብነ በኃይለ መስቀሉ ኢየሱስ ክርስቶስ ክያከ እግዚኦ ናኩት ነዚያነ ጸጋ ዘእመንፈስ ቅዱስ ትትዎ በሰላም ከካብ ቤትና ምውፃና ናብዚ ምእታውና ሰላም ዝገበርካልና ካብዚ ምውፃና ነናብ ቤትና ምእታውና ድማ ሰላም ግበረልና ካብዘይ ሓሰብናዮ ሓደጋን ድንገትን ሓሊኻ ብቅድሜና መሪሕኻ ብድሕረና ኸይኩብካ ብየማነ ጸጋምና ገሪድካ መገድና መገዲ ድሓን መገዲ ሰላም ግበረልና ቅዱስ እግዚአብሔር አምላኽና ከምቲ ዝመፃናዮ ዘይኮነስ እንታይ ደኣ ካልኦት ሰባት ኮይንና ተመሊእና ተቐዲስና ተባሪኽና ክንከይድ ድማ ስኻ ሓግዘና ዝበላዕናዮ ቅዱስ ስጋኻን ሰተናዮ ክቡር ደምካን ድማ ከም ቃልካ ንህይወት ንዘለዓለማውነት ክኾነልና ስኻ ሓግዘና ጀመርቲ ዘይኮንና ስፈፀምቲ ግበረልና ኣውደ ዓመትና ባርኸልና ቀድሰልና ንዓመታ ከምዚ እዋን ብሰላም ብጥዕና ኣፅኒሕኻ ድማ ኩሉ ናይ ዓለምና ኩነታት ፀቢቑ ካብ ዓመት ስለዘበን ይሓይሽልና ብምስጋና ኸነውዕሎ ድማ ናይ ዝመፅእ ዓመት ሰባት ግበረና ተረፈ ግዜና ድማ ስኻ እግዚአብሔር አምላኽና ባርኸልና ምሳና ኩን ንዓለም ሰላም ነዛ ዘለና ሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና ንጉስ ሰላም ንስኻ ኸሞ ሰላም ካውርደልና ውግእን ወረ ውግእና ቁረልና
يأخلكم بلنا سبنا بأراوي تغير له زمننا زلنا እግዚአብሔር አምላኽና ሰብ ግበረና ከም ሰብ ክንሓስብ ከም ሰብ ድማ እግዚአብሔር አምላኽና ኮይና ንሰብ ክንሪኦ እስኻ ሓግዘና ከምትን ሐዋርያት ዝምሃርካዮም ኣብ ሰማያት ትነብር ኣቦና እናበልና ንጽዋዕካ ኣለና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣበሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተትወና መንግሥትን ሓይልን ክብርን ዘለዓለም ናትካ እሞ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ሕልናኸ ድንግል ኢኸ ብስጋኹን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ክሰርየልና ናብ ፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን أو تيجي تقوم تزي